ይከኣሎ ኩሉ ዝከኣሎ፣ ነብ ጫካ ዘይብል ጎደሎ፣ ነጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቕልጡም መጥቃዕቲ ንግብግብ፣ ንጭራስ ፍጻሜ ዘየላዝብ፣ ይከኣሎ ኸደ ብዘበዘብ፣ ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ ይከኣሎ፣ ሓመድ ድቤ ናደው ንኸርክብ ይከኣሎ፣ ይከኣሎ። ሳሚ፣ ኣባቤክ። ራስ ሓርማዝ ዕርዲ ድማ ዕርቴስታ ዘንቆልቁል ንሩባ፣ ፈልከት ናራ ረኺበን ጸበባ፣ እኩት በለን መሬት ምስ ተኸባ። ሙዚ። ተኸብኪበን ናብ ቆጋይ ዓለባ፣ ሜሎ። ሊብያ ሰላም፣ ሰላም፣ ሰላም። ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ቤቲ። ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ዓዲ። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ኦኬ፣ ሳሚ። ይከኣሎ፣ ይከኣሎ። ያ፣ ያ፣ ሙዚ። Thank you። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና፣ ባና ናጽነት በሪሁ እንሆ ሊዑ ፋና፣ ባና ናጽነት በሪሁ እንሆ ሊዑ ፋና፣ ባና ናጽነት በሪሁ እንሆ ሊዑ ፋና። ሕራይ። ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ንሎሚ ምሸት ክኾነና ሒዝናዮ መጺእና ዘለና ዓሻ ቁርዲድሲ ምስ ዝሞተ፣ ምስ ዝሞተ ቆርበት ወይ ከዓ ምስ ዝሞተ ወያነ ይሽየጥ ዝብል ኣርእስቲ ኢና ክነምስይ። ስለዚ ሕጂ ናይ ሎሚ ምሸት ኣብዚ ኣተኪርኩም ሃይ በሉኒ ኢኹም። ኣብዚ ከዓ ንሎሚ ምሸት ዝኾነና ኣርእስቲ ሒዘልኩም ኣለኹ እሞ ስጋብ ሃይ ትብሉኒ ጠጥዑሙ ከስምዓኩም እየ። ሸንሸልያ ወዱ፣ ሸንሸልያ ወዱ፣ ወላና ፊት ለገበይ ቀጠረ ሰኔቱ፣ ገልጣል ሀዶ ጋርጋ ወለከሼቱ። በሮፈ ለባይር ማጢ፣ ቶለደ ባይር ምዝላላት ነስጣን ከወለደር ወበላም ሌላ። ኦኬ። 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 ሕራይ፣ ሃይ በሉና፣ ሃይ ስጋዓት ብሉና። ሓንቲ ሙዚቃ ሕጂ እውን ከጋብዘኩም እየ። ጥዒ፣ ደሓንኩን ዝበለት ንሕጂ ትኸውን ማለት እዩ። ሳኒ፣ ሰላም፣ ሰላም። ሸር እስኪ በልዋ ሓንሳብ። ሕፅር ዝበለ ግዜ ይደለና። ሳኒ፣ ዋርሳይ። ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉዳት ምዝላቕናስ ሓፋሽ ዘደነቑ። ቢኒ እስጢፋኖስ። ካብ ጎልጎል ወሲዶማ ኢደየ፣ ሕጂ ሓሪማትና ኢደየ። ሞዛይክ፣ ሞዛይክ፣ ሽኩረን ሓቢቢ፣ ሽኩረን፣ ሽኩረን። ኣብ ዝኾነ ስፍራ ናብ ዝኾነ ቦታ። ዋርሳይ ወዲ ሻዕብያ፣ ኣንገፍግፎ፣ በርሃይለ። እድምን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳ ተሲታ። ስራሓት ይሕስዋይ የለን ዝማጎታ። ዋርሳይ፣ መርሓባ ቤክ። ነምሓሩ ደቃቶም ንመሬት ውዒታ፣ ንደርግ ዘብከቶ ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ተስፋ ኣለም፣ ተስፋ ማርያም፣ ሶሪ። ኤልሳ እስጢፋኖስ። ተሃዳደ ሓይሊ መን ከማይ በሃሊ፣ እምታት ኣኪቡ ናብ ኩሉ ዘዋሪ። መሓሪ። ፈጺሙ ዘይሓይሽ ዋይ፣ ፈረስ ካብ በቕሊ። ምእንታን ክንጠብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። Thank you፣ ያ ሞዜ። ዝከስከሰ ደሙ፣ ዓይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ፣ ክቡር ስጋ ፍልሖ ኮይኖም መናጽፍቱ። ብእምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋ ፍቁራት። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ እምበኣር ናብቲ ኣርእስትና ሃይድ በለ የለ ናብዚ ይሪኦ ኣለኹ። ብዝኾነ ናይ ሎሚ ምሸት መደብና፣ ዋላ እኳ ቅድሚ ሕጂ ገሊጽናያ ነርና እንተኾንና፣ ግን ምናልባት ኩሉ ግዜ እንታይ ኣሎ መስለኩም፣ ምስ ህሉው ኩነታት ኢልና ኣምጺእናያ ዘለና። ኣብ እስራኤል ሓደ ሕጂ ኸኣ ናይ ዝሞቱ ቆራዲት ከኣ ሓደ ኣርእስቲ ተጀሚሩ ኣሎ ማለት እዩ፣ ጎስጓስ። ሎሚ ምሸት ብዛዕባ ኢና ክነምስ ማለት እዩ። ስለዚ ናይ ሎሚ ምሸት ኣርእስትና ዓሻ ቁርዲትሲ ምስ ዝሞተ ቆርበት ወይ ከዓ ምስ ዝሞተት ወያነ ይሽየጥ ዝብል ኣርእስቲ ኢና ክነምስ። እዚ ክንብል ከለና ከመይ ማለት እዩ? ምናልባት ኣብ እስራኤል ሓደ እንታይ መፂኡ ኣሎ፣ ሓደ ፎሩም እንታይ መፂኡ ኣሎ፣ ሕጂ ወረቐት ፓብሊክ ምዝርጋሕ ማለት እዩ። ኣብቲ ወረቐት ሕጂ እንታይ እዩ ዝብል? ስመርዋታ ኢልና ኣይኮነልናን፣ ፍቱሓት ኢልና ኣይኮነልናን፣ ኣጋዓዝያን ኢልና ኣይኮነልናን፣ ኣውራጃውያን ጎስጒስና ኣይኮነልናን። ይኣክል ቅድሚ ሕጂ ኢልና ነርና እሞ፣ ሕጂ ከዓስ ንዓኣ ነተስኣያ ዝብል ሓደ ጃንዳ መፂኡ ኣሎ። እዚ ጃንዳ እዚ ኩሉ ግዜ እንታይ እዩ? እቲ ይኣክል እንታይ ማለት እዩ? ቅድም መጀመርያ መን እዮም ከዚኣቶም እቶም ይኣክል? ሕጂ ምናልባት ገዛ ገዛ ከይዶም ወረቓቕቲ እዮም ዝዕድሉ ዘለዉ። እንታይ ዝብሉ መስለኩም ኣቦታትና ክምስሉ? ስራሕ ዝሰኣነሲ ኢሎምኹም። ወይ ከዓ ዝጠፈሸ ሸቃጣይሲ ናይ ቀደም መዛግብቱ ግንፅል ዝበሃል ኣሎ። ስለዚ ንሎሚ ምሸት ግን ብዓሸሸ ቆራዲት ጌርና ንኺዶም። ዓሸሸ ቆራዲት እንታይ እዮም ዝገብሩ መስለኩም? እታ ላም ምስ ሞተት ወይ እቲ ብዕራይ ምስኡ እዮም ዝሽየጡ። ሕጂ እዚኦም ኩሎም ጃንዳታት ናይ ማሕበር ሎማኖ ትግራይ፣ ናይ ወያነ ማለት እዩ። ኩሎም እዚኦም ዓሸሸ ቆራዲት እንታይ እዮም ዝገብሩ? ምስ መን ይሽየጡ መስለኩም? ምስቲ ዝሞተ ቆርበት ማለት እዩ። ኣብ ዓለም ዝሞተ ቆርበት እንተሎ መን እዩ? ጃንዳ ዓድዋ እዩ። ጃንዳ ዓድዋ ኣብ ዓለም ፖለቲካ ከይተማሃረ ኣብ ስልጣን ዝደየበ፣ ናይ ፖለቲካ ኣምር ዘይብሉ፣ ብዘይካ ሓሶትን ስርቅን ካልእ ዘይብሉ፣ ብዘይካ ምንዝርናን ስርቅን ካልእ ዘይብሉ፣ ናይ ፖለቲካ ይኹን ናይ ካልእ ኣምር ኣመራርሓ ሃገር ይኹን ኣመሓዳድራ ዓዲ ኣምር ዘይብሉ ዝሞተ ቆርበት ማለት እዩ። ሕጂ እዚ ክንብል ከለና ማለት እዩ፣ ስመርዋታ እንታይ ማለት እዩ? ስመርዋታ ውድብ ዝመስሎ ሰብ ኣሎ። ስመር ዝበሃል ውድብ የለን። ስመር ዝበሃል ውድብ ኣበይ እዩ? ኣብ ሓደ ሻሂ እንዳሰተኻ ሓቢርና ንስመር እስከ ንዕንስተ ወይ ከዓ ተኣኪብና ንስተ ዝዓይነቱ ትርጉም እዩ እቲ ስመር ዝበሃል። ስመር ዝብል ኣባል ውድብ እየ፣ ኣነ ናይ ስመር ኣባል እየ ብለካ ሓደ ማለት እዩ። ሕጂ ናይ ስመር ኣባል እየ ክብለካ ከሎስ እንታይ ማለት እዩ? ኣባልነት ከትርጉሙ ፈልጥዎ ድዮም? ምኽንያቱ ቁርዲት ዝፈልጥ ነይሩ እንተዝኸውን ምስ ዝሞተ ቁርቢት፣ ምስ ዝሞተ ቆርበት ኣይምስተሸጠን። ዝኾነ ሰዓቢ ናይ ማሕበር ሎማኖ ትግራይ ዝፈልጥ ነይሩ እንተዝኸውን ማለት እዩ። ዝፈልጥ ነይሩ እንተዝኸውን ምስቲ ዝሞተ ቆርበት ኣይምስተሸጠን። ኣእምሮ ዘለዎ ሰብ ከዓ ደድሕሪ ወያነ ኣይከይድን እዩ ሰብ፣ ዋላ ትግራዋይ ይኹን። ኣነ ምናልባት ጥራሕ ነቶም ናትና ዓሸሺ ቆራዲት ድብሎም ዘለኹ ነይነት እየ። እንድሕር ኢልና ኩሉ ግዜ ኦኬ፣ ዋላ ኣብ ቅድሚ ሊፍ ክድውለልካ ክእል እየ። እንድሕር ደሊኹም ሕጂ ክበኩም እኽእል እየ ማለት እዩ። መን ኢኻ ሳሊሒኖ እንተደሊኻ ክበካ ክእል እየ። ሕጂ ክበኩም እኽእል እየ፣ ብፍላይ ካብ እስራኤል ማለት እዩ። ሕጂ እዚ ናይ እስራኤል እንታይ እዩ ተጀሚሩ ዘሎ? እዚ ስመር ዋታ ዝብል ውድብ ኣሎ ዝብል ሰብ ዝመስሎ ኣሎ። ስመር ማለት ውድብ ዝበሃል የለን። ፍቱሓት ወይ ከዓ ፍትሒ ዝብልዎ ንሳቶም ብኡ ማለት እዩ። እቲ ፍትሒ እንታይ እዩ? ሰብ እንዳፀረፍካ፣ ባንዴራ እንዳንደድካ፣ ኣብ መገዲ ፀኒሑ ብኻራ እንዳሃረምካ፣ ኣብ ቤተ ክርስቲያን ከይድካ ካራ ጌርካ እንዳቐደድካ ንሓደ ዲያቆን ንሓደ ቀሺ ብእምኒ እንዳሃረምካ፣ እዚ ብኣበሃህላ ናይ ማሕበር ለማኖ ትግራይ ወይ ዝሞቱ ቆራዲት እንታይ ይበሃል? እዚ ፍትሒ ተባሂሉ እዩ ዝፅዋዕ። ሕጂ ነብሲ ወከፍ እዚ መን እዩ ደድሕሪ ቆርበት ዝሽየጥ እንድሕር ኢልና ዝሞተ እቲ ተዓሸወ ቁርዲት። ምኽንያቱ ኦኬ፣ ኦኬ፣ ተረዲእኒ ኣሎ ሓቢቢ፣ ሕራይ ፕራይቬት ተኾይኑ። ስለዚ ሕጂ ኩሉ ግዜ እዚኦም እዮም እቶም ፍትሒ ዝበሃሉ። ብቐንዱ ፍትሒ እንታይ ማለት እዩ? እዚ እውን ዝፈልጦ ሰብ የለን። ፍትሒ እንታይ ማለት እዩ? ዝፈልጦ ነገር የለን። ግን ሎሚ ኣምር ክኾነና ምናልባት እቲ ስመር ዋታ ዋላ ከምኡ ዝበሃል ሰብ ከማን ደሊኻ ኣይትረክብን ኢኻን። ፍትሒ ግን ምናልባት ኣብዛ ዓለም ንዎ ዲሞክራስን ፍትሕን ዝበሃል ሽም ሰምዑ ስለ ዝኾኑ መሰረቱ እንታይ እዩ ፍትሒ ዝበሃል ማለት እዩ? ሓደ መንግስቲ ይኹን ወይ ሓደ ውልቀ ሰብ ፍትሒ ክበሃል ከሎ እንታይ እዩ ቅድም? ፍትሒ ማለት ብኻራ እንዳቐደድካ፣ ባንዴራ ናይ ሰማእታት እንዳንደድካ፣ ወይ ከዓ፣ ኣብ ዘይምልከተካ ጓይላ እንዳሳዕሳዕኻ ፍትሒ ይድለን እዩ። ፍትሒ ክንብል ከለና ምናልባት ሓደ ሰብ ኣብዛ ዓለም ክነብር መሰል ኣለዎ። ማሕበራዊ ፍትሒ ዝነግሰሉ ከዓ ሓደ ሕብረተሰብ ኣሎ። ንኣብነት ኣብ ኤሪትራ ማሕበራዊ ፍትሒ ነጊሱ ዶ ኣይነገሰን ክንብል ከለና፣ ከምቲ ኩሉ ግዜ ንብሎ፣ ማሕበራዊ ፍትሒ ዝነገሰላ ሃገር ኢና ንብል። ስለምንታይ? ሕክምና ሓደ ካብቲ ማሕበራዊ ፍትሒ እዩ። ሚኒስትሪ ሕርሻ ንብሎ ወይ ከዓ ምዕባለ ናይ ሕርሻ ሓደ ካብቲ ማሕበራዊ ፍትሒ እዩ። መጓዓዝያ ክንብሎ ከለና ሓደ ካብቲ ማሕበራዊ ፍትሒ እዩ። ቤት ትምህርቲ ክንብል ከለና ሓደ ህዝቢ ኩሉ ማለት እዩ፣ ሓደ ካብቲ ማሕበራዊ ፍትሒ እዩ። እዚ ጽርግያታት ክንብሎ መጓዓዚ ካብን ናብን እዚ እውን ሓደ እውን ካብቲ ማሕበራዊ ፍትሒ እዩ። ጽሩይ ማይ ክንብል ከለና ሓደ ካብቲ ማሕበራዊ ፍትሒ እዩ። ሕጂ ነፍሲ ወከፍ መንግስቲ እንተሃብቲሙ እንታይ እዩ ዝገብር? ነፍሲ ወከፍ ሓደ ዓሻ ሰብ ወይ ለባም ሰብ ኣብ ክልተ መቒልና ክንሪኦ። እቲ ለባም ሰብ ሓደ መንግስቲ እንድሕር ሃብቲሙ ነዚ ጸጋታት እዚ ንህዝቢ ኤሪትራ ወይ ንሓንቲ ሃገር ካልእ ማሕበራዊ ፍትሒ ዝኾነ ብዘይ ኣፈላላይ፣ ብዘይ ኣውራጃ፣ ብዘይ ዓድዋነት፣ ብዘይ ሽርነት፣ ብዘይ መቐልነት፣ ብዘይ ሸራሮ፣ ብዘይ ዓድዋ፣ ብዘይ ተንቤን ማለት እዩ። ንሓባር እዚ ሕጂ እንታይ ይገብር? ብሓባር ሕጂ ሓደ እንታይ ይበሃል ገብረሎ ማለት እዩ። ነዚ ኩሉ እዚ ጸጋ ተጠቃሚ ገብሮ። እዚ ማሕበራዊ ፍትሒ ዝነገሰ ሃገር ንብል። ንኣብነት ኣብ ኤሪትራ እንድሕር ርኢና ሽዱሽተ ዞባ ኣሎ። ኣብ ሽዱሽተ ዞባ ኣፈላላይ ዘሎ የለን። ኣብ ዞባ ማእኸል ዘሎ ኣብ ዞባ ጋሽ ባርካ ኣሎ ማለት እዩ። ኣብ ቃሩራ ዘሎ ኣብ ኣስመራ ርእሲ ከተማ ኣሎ። ኣብ ባጽዕ ዘሎ ኣብ ዞባ ደቡብ ኣሎ ማለት እዩ። ኣብቲ ናይ ሰርሓ ይኹን ዋላ ገለ ማለት። ሕጂ እዚ ማሕበራዊ ፍትሒ ዝነገሰ ሃገር ክንብል ከለና እዚ ፍትሒ ይበሃል ማለት እዩ። ዘይፍትሓዊ ዝበሃል ከ እንታይ እዩ እንድሕር ኢልና፣ ኣብ ዓድዋ ዘሎ ሃብቲ ኣብ ሽረ ኣይትረኽቦን ኢኻ። ኣብ ዓድዋ ዘሎ መሰል ኣበይ ትረኽቦን ኢኻ? ኣብ ኣዲስ ኣበባ ከይድካ ኣይትረኽቦን ኢኻ። እዚ ሕጂ እንታይ እዩ? ማሕበራዊ ፍትሒ ዘይነገሰ ሃገር ማለት እዩ። ቀጻልነት ኣለዎ ዶ የብሉን? የብሉን። ምኽንያቱ ኣብ መወዳእታ ንህዝቢ ረጊጽካ፣ ንቀይሮ ረጊጽካ፣ ንቀይሮ ረጊጽካ፣ ንቀይሮ ረጊጽካ፣ ንኣምሓራይ ረጊጽካ ኣይከኣልን እዩ። ንመንግስቲ ኤሪትራ ሓሲኻ፣ ኣጸሊምካ፣ ኣጸሊምካ ኣይከኣልን። እዚ ማሕበራዊ ፍትሒ ዝነገሰ ሃገር ኣይትብልና። ድሓር ኣብ መቐለ ዘሎ ዩኒቨርሲቲ፣ ኣብ ዓድዋ ዘሎ ዩኒቨርሲቲ ገዛ ክስራሕ ይኽእል እዩ። ኣብቲ ውሽጢ ኸ ኣሎ ድዩ? ነቲ ህዝቢ ክጠቅም ዝኽእል ፍትሒ ዘለዎ ትምህርቲ ድዩ? ወይ ናይ ብሓቂ ብውሽጥን ብደገንስ ሓደ ድዩ ናይቲ ገዛ ትሕዝቶ ማለት እዩ? ስለዚ ሰሪቕካ ፓላሶ ምህናጽ ኣይኮነን፣ ሰሪቕካ ቤት ትምህርቲ ምህናጽ ኣይኮነን። ኣብቲ ቤት ትምህርቲ ዘሎ ግን ምሁራት ዜጋታት የፍሪ ድዩ? ምዕቡላት ዜጋታት የፍሪ ድዩ? ሓበራዊ ተጠቃሚ ክኸውን ድዩ ዝብል ሕጂ ማለት እዩ። ኣብዚ ሕጂ ፍትሒ ክንብል ከለና እዚ ማሕበራዊ ፍትሒ ክንብል። ኣብ ውልቀ እንድሕር ርኢናዮ ኣነ ዲሞክራሲ ዝበሃል ኣነ እንታይ ደስ ዝበለኒ ከምልኽ መሰል ኣሎ። ደስ ዝበለኒ ምናልባት ኣነ ህዝባዊ ግንባር ኣምን እየ እንድሕር ኢለ ንዓይ መሰል እዩ። ንህዝባዊ ግንባር ኣይትኣምን ኢኻ ኢሉ ካራ ዘውፃለይ ኣብ ቤተክርስትያን መን እዩ? ንህዝባዊ ግንባር እስኻ ንምንታይ ኢኻ ትኣምኖ ዘለኻ ኢሉ ባንዴራ ዘንትደልያ ኣብ መገዲ መን እዩ? ምኽንያቱ ኣነ ዩኒቨርሲቲ እንድሕር ዲሞክራሲ ኢለ ድሓትስ ዲሞክራሲ ቅድም እንታይ እዩ? ዲሞክራሲ ደስ ዝበለካ ክትገብር፣ ብደስ ዝበለካ ክትኣምን፣ ብደስ ዝበለካ መገዲ ክትከይድ ማለት እዩ። ንዓኻ ዘእምነካ ኣይኣመንካ ኣሎ ንህግደፍ እወን እመን ኢልካ ግን ብኻራ ኣይትቕጥቅጠንን ኢኻን፣ ብኻራ ኣይትሓርደንን ኢኻን፣ ወይ ብደንጎላ ኣይትጭፍጭፈንን ኢኻ ማለት እዩ። ኣብዚ ናይ እስራኤል ዝግበር ማሕበር ለማኖ ትግራይ ማለት ወይ እቶም ዓያሾ ቆራዲት ማለት እዩ። እዚ ሕጂ እቶም ዓያሾ ቆራዲት እንታይ መን እዩ ዝልእኾም ንሕና? እቲ ዝሞተ ቆርበት እዩ። እቲ ዝሞተ ቆርበት መን እዩ? ወያነ ማለት እዩ። ኣብ ዓለም ዝሞተ ቆርበት እንተሎ እዚ ስርዓት ዓድዋ ወያነ እዩ። ሕጂ ስለዚ እቶም ደዓሸሹ ቆራዲት ከኣ እንታይ ገብሩ? ወያነ ዘዝበለቶም ማለት ወይ ከኣ ምስ ወያነ እሳ ትጠፍኣላስ ምስኡ ካጠፍኡ። ወያነ እንታይ እዩ? ከምዚ ትማሊ ዘስማዕኹም ናይ መለስ ዜናዊ እንታይ እዩ? ንሕና እንዳሓለፈልና ኣይሓልፈሎም እዩ። እሶም እንዳማዕበልና ኣይነሪኦም ኢና ትም ኢልና። ከምዚ ዓይነት ሓሳድ ዝኾነ ነገር ማለት እዩ። ሕጂ እዚ ሓሳድ ነገር ክንብሎ ከለና ኩሉ ግዜ ከምዚ ዓይነት ሕስድና ኣብ መገዲ ጸኒሕኻ ኣደ ትሃርም፣ ኣብ መገዲ ጸኒሕኻ ባንዴራ ተቃጽል፣ ኣብ መገዲ ጸኒሕኻ ሰብ ትጸርፍ። ዲሞክራሲ ኖ፣ ኖ፣ ዲሞክራሲያዊ ኣይኮንካን ንስኻ፣ ሽፍታ ኢኻ። ምኽንያቱ ሽፍታ እንድሕር ኮንካ ሕጂ ኻ ንስኻ ዲሞክራሲ ኣይትፈልጦን ኢኻ። ንስኻ ንገዛ ርእስኻ ትትገብሮ ዘለኻ ኢሎሞ ኢልካ ኢኻ። ድንቁርና ስለ ዝመልኣካ ምስቲ ዝሞተ ቆርበት ትሽየጥ ዘለኻ ቁርዲት ተዘይኮንካ ብዛዕባ ዲሞክራሲ ዝፈልጥ ሰብ መሰል ደቂ ሰባት ክሕሉ ኣሎ። ኣነ ደስ ዝበለኒ ክኣምን እኽእል እየ፣ ደስ ዝበለኒ ክስዕብ እኽእል እየ። ዋላ ብሃይማኖት ይኹን ዋላ ማሕበራዊ ህይወተይ ተደልየ ፍርቂ ለይቲ ክኣቱ እኽእል እየ፣ ተደልየ ወጋሕታ ክወፅእ ክኣቱ እኽእል እየ። መሰል ኣለኒ። ኣብዚ መፂኡ ንዓይ ክዕንቅፈኒ ዝኽእል ሓደ እንታይ እዩ? ሓደ ንዲሞክራሲ ዘይፈልጥ ሓደ ሽፍታ ወይ ሓደ ቀታሊ፣ ሓደ ሓራዲ ማለት እዩ። ወይ ከዓ ሓደ ደንቆሮ። ስለዚ ሕጂ ምናልባት እቲ ፍትሓት ትበሃል ወይ ፍትሒ ቅድሚ ሕጂ እኳ ኣነ ብፍትሓት እየ ዝብለኩም እምበር ፍትሒ ዝበሃል ትርጉሙ ስለ ዘይትፈልጥዎ ኣብ ፍትሒ ዝበሃል ከዓ ከምኡ ተባሂሉ ብኻራን ገለን ፍትሒ ካ ርኢናዮ ማለት እዩ። ስለዚ ፍትሒ ብመልሓስካ ዘይኮነ ብግብሪ እንድሕር ኮይኑ እዚ ኩሉ ግዜ እንታይ እዩ? ኣብ ለውጢ ባይታ ትሪኦ ኢኻ። ባይታ ኣሎ ዶ ፍትሒ እንድሕር ዝብል ሰብ ኣይፈልጦን እዩ። ዝፈልጦ ሰብ ከማን የለን። ዋላ ቆቢዕ ዘለዎ ይኹን ዋላ ቆቢዕ ዘይብሉ ይኹን እዚኦም ኩሎም እንታይ እዮም? ዓሸሽ ቆራዲት ንብሎም ነዚኦም ሽም ጥራይ ዝፈልጡ ማለት እዩ። ካልእ ኣግዓዝያን ዝበሃል መፅዩ። እዚ ኣግዓዝያን ዝበሃል ከዓ ንዓይ እንታይ እዩ? ብሓይሊ ናይ ሓንቲ ሃገር ክትጎብጥ ማለት እዩ። ሽም ናይ ሓንቲ ሃገር ክትቅይር ብሓይሊ ንሕና ተጋሩ ኢና በሉ። እዚ ኸ ናይ ኣግዓዝያን ዝበሃል ዝገስረጠ ግዕዘይ ዝበሃል ማለት እዩ። እዚ ኸ እንታይ እዩ? ኣብ ሶሻል ሚድያ ጥራይ ኣብ ባይታ የለን። ግእዝ እንታይ ማለት እዩ? ትርጉም ዝፈልጥ ሰብ የለን ዋላ ሓደ። ግእዝ መጀመርያ ቋንቋ እዩ። ቋንቋ ናይ መን እዩ እንድሕልና፣ ቋንቋ ናይ ኤሪትራውያን እዩ። ናይ ኢትዮጵያውያን ኣይኮነ፣ ናይ ኡጋንዳውያን ኣይኮነ፣ ናይ ሶማላውያን ኣይኮነ፣ ናይ ሱዳናውያን። ግእዝ ቋንቋ ኦሪጂን መበቆል ናይ ኤርትራውያን። ግእዝ ካብ ኤሪትራ ፈልፊሉ ዝኸደ ወይ ፈሊሱ ዝኾነ ቋንቋ እዩ። ግእዝ ብቋንቋ ኣብ ዝኾነ ይኹን ሃገር ኣይዝረብን እዩ፣ ኣብ ኤሪትራ ግን ይዝረብ እዩ። ብሄረ ትግረ ናትና ፋሲሕ ግእዝ እዮም ዝዛረቡ። ስለዚ ሕጂ ንሕና ደቀባት ክንስና፣ ሰብ ርስቲ፣ ሰብ ቋንቋ ክንስና ግን እንታይ ይብሉና? ነዚ ዝበሃል እዚ፣ እዚ ሃይማኖት እዚ ኣጥፊእኻ፣ ነዚ ዋና ኣጥፊእኻ፣ ትግርኛ ዝዛረብ ኢና ናይ ግእዝ። ኣብ ትግራይ ትግርኛ ኣሎ ድዩ? የለን። ደውለለይ እንዳ ሓደ ትግርኛ። ምሳይ ዝሰማማዕ ትግርኛ ዘለዎ ኣይትረክብን ኢኻ ትግራይ። ወላ ጓሳና ነይሩ ክኸውን ይኽእል እዩ፣ ቁርብተይ። ሓደ ሓደ ኣለዉ ምሳና ዝዓበዩ ጓሶትና፣ ገለ መለ ሓደ ሓደ ክልተ ትግርኛ ዝዛረብ ትረክብ። ናይ ቋንቋ ትግርኛ ግን ዝዛረብ የለን። ኣብ ትግራይ ግእዝ ኣሎ ዶ? የለን። ወላ ኣብቲ ቤተክርስትያን ከማን የለን። ባዕሉ እዚ ምሉእ ገረብ ዲኹም ትብልዎ፣ ወላ ገብረ ኪዳን ዲኹም ገብረ ገረብ ዝብልዎ ሰብኣይ የለን። ወላ እቲ ግእዝ ዝበሃል ከማን ኣብቲ ሃይማኖት የለን ኢሉ። ንምንታይ? ብኣምሓርኛ እዩ ተቐይሩ ዘሎ ኢሉ። ሶ ኣበይ ኮይኖም ድኣ እሞ ደቂ ማሕበር ለማኖ ትግራይ ግእዝ ናትና ዝብሉ ማለት እዩ? እዚኦም ኣጋዓዝያን ዝበሃሉ ኸ ናይ መን እዮም እዚኦም ሕጂ እንድሕና? ኣብ ዓለም እቶም ዝዓሸሹ ቆራዲድ እዮም እዚኦም። ዓሻ ቁርዲድ ምስ ዝሞተ ቆርበት እዩ ዝሽየጥ። ዝሞተ ምህሙን ኣዘራርባ ይኹን ፖለቲካ ይኹን ዝበሃል ናይ መን እዩ እንድሕር ኢልና፣ ናይ ስርዓት ዓድዋ እዩ። ስርዓት ዓድዋ ክንብል ከለና እዚ ቁንጮ ትሪኦም ናይ ኣቦ ስብሓት ነጋ፣ ናይ መለስ፣ ናይ ደቂ መለስ፣ ናይ ደብረፅዮን ደቁ፣ ደቂ ደቁ፣ ዋላ ሻንጉ ገለመለ ናይ ቻይና፣ ወዲ ቻይና ቆልዑ ደቕሉ። እዚ እቲ ስርዓት ዓድዋ እንታይ ይበሃል እዚ ሕጂ? እዚ ሕጂ እንታይ ይበሃል ኩሉ ግዜ? ዝሞተ ቆርበት ማለት እዩ። ዝሞተ ቆርበት ኩሉ ግዜ እንታይ እዩ? ስቕ ኢሉ ይሽየጥ። ተደልያ ኣሜሪካ ትገዝኦ፣ ተደልያ ቻይና ትገዝኦ፣ ተደልያ ካናዳ ትገዝኦ። ዝሞተ ቆርበት ኣብ ደስ በለካ ክሸይጥ። ስለዚ ወያነ ምስ ኩሉ ሓንሳእ ምስ ኣሜሪካ ጸንሕ፣ ሓንሳእ ምስ ኤውሮጳ ሕብረት ጸንሕ፣ ሓንሳእ ምስ ሓድነት ኣፍሪቃ ጸንሕ፣ መትሓዚ ዝበሃል የብሉን። ከምዚ ናይ ዝሞተ ቆርበት እዩ። ስቕ ኢሉ ሕጂ ዝሽየጥ ማለት እዩ። ምስኡ ከዓ ዝሽየጡ እንታይ ኣለዉ? ዝሞቱ ቆራዲት ከ ኣለዉ። ዓሸሹ ቆራዲት ከ ኣለዉ። ስለዚ እዚኦም ዓሸሹ ቆራዲት እንታይ እዮም ዝገብሩ? ኩሉ ግዜ ወያነ ደድ ዝበለቶ ይብሉ። ወያነ ደድ ዝበለቶ። ወያነ ኸ ብምንታይ እያ? ብገንዘብ ተሸይጦም ከዓ ሕጂ እንታይ ይገብሩ? ሎማዓንቲ ከም ዝበሉ ኣጋዓዝያን በሉ። ኣጋዓዝያን፣ ኣጋዓዝያን፣ ኣጋዓዝያን ይብሉ። ጽባሕ ንግሆ ስመርዋታ፣ ስመርዋታ። ድሕሪ ጽባሕ ከዓ እንታይ ይብሉ? ኩሉ ግዜ እንታይ ይብሉ? ኣውራጃውያን ከዓ ዝበሃል ኣሎ። ሕጂ እዚ ኣውራጃውያን ዝበሃል ምናልባት ኩሉ ግዜ ንሪኦ እንድሕር ኮይና ኣብቲ ኣኼባ ወይ ከዓ ኣብቲ ንሪኦ ዘለና፣ ኣነ ኦሪጂን ኤርትራዊ እየ፣ ኣነ ወዲ እኮሎ ግዛየ፣ ኣነ ወዲ ሰራየ፣ ኣነ ናይ ሰራያ መንግስቲ ከእውጅ ኣለኒ፣ ኣነ ወዲ ዞባ ክብለኒ፣ በቃ ዓዲ ኣኺላ እኮሎ ግዛይ ኢና ንሕና፣ ንሕና ሓማሴን ኢና ከምዚ ዶ? እዚ ከዓ ሕጂ ሓደ ክልተ ከምዚ ንሪኦ ዘለና፣ ከምኡ ከዓ እዚ እንታይ እዮም እዚኦም ከ? ኩሎም እዚኦም እንታይ እዮም? ዓሸሹ ቆራዲት እዮም። ኣእምሮ ዘሎ ቁርዲት ምስ ዝሞተ ቆርበት ኣይሽየጥን እዩ። ኣእምሮ ዘሎ ቁርዲት። ምኽንያቱ እታ ላም ክትመውት ከላ ወይ እቲ ብዕራይ ክወፅእ ኣለዎ፣ ናብ ካልእ ክግዕዝ ኣለዎ፣ ናብ ህይወት ዘለዋ። ግን ኣእምሮ ዘይብሉ ዓሻ ቁርዲት እንታይ ክገብር እዩ? ምስ ዝሞተ ቆርበት ይሽየጥ ማለት እዩ። ስለዚ ኩሎም እዚኦም ዓሸሹ ቆራዲት ሕጂ እንታይ ኣምፂኦም ኣለዉ ንብሎም ዘለና? እዚ ኣብ ኣውራጃነት ዝበሃል ኣውራጃ መፂኻ፣ ሕጂ ናይ በይንና ንሕና ምሕደራ እንዳቦታት ኣለና፣ ንሕና ናይ ገዛ ርእስና ባህሊ ኣለና፣ ንሕና ናይ ገዛ ርእስና ከምዚ ዲሞክራሲያዊ ዝኾነ ምሕደራ ናይ ኣቦታት ሕጊ ኣለና። ነፍሲ ወከፍ ብሄረሰብ ኣብ ናብ ነፍሲ ወከፍ ከባቢኡ ነናቱ ባህሊ ኣለዎ፣ ነናቱ ከዓ ዲያሌክት ቋንቋ ኣለዎ። ናይ ነፍሲ ወከፍ ኣብ ኤሪትራ ኣብ ጋሽ ባርካ ዝዓበየ ናቱ ዲያሌክት ኣሎ፣ ኣብ ዞባ ማእኸል ዝዓበየ ናቱ ዲያሌክት ኣሎ፣ ኣብ ካርነሽም ዝዓበየ ናቱ ዲያሌክት ኣሎ፣ ኣብ ዞባ ደቡብ ዝዓበየ ናቱ ዲያሌክት ኣሎ። እዚ ዲያሌክት እዩ። ዲያሌክት ክንብሎ ከለና እቲ ቋንቋ ኣዘራርባ እቲ ላህጃ በበይኑ ክኸውን ይኽእል እዩ። ሕጂ እዚ እንታይ እዩ እንድሕር ኮይኑ ሕጂ ኩሉ ግዜ እዚ ዲያሌክት እዩ። ሃገር ከም ሃገር ግን እቲ ኣብኣ ተወሊዱ ዝዓበየ ኣብኣ ፈሊሱ ዝዓበየ ግን ናቱ እንታይ ኣሎ? ታሪኽ ኣሎ። ናቱ ማጻጽኣ ታሪኽ ኣሎ። ደይቅየር እዩ እዚ ሕጂ። ሕጂ ንስኻ ኣብቲ ኸይድካ ክትቅይሮ ኣይትኽእልን ኢኻን። ንስኻ ናይ ዞባ ደቡብ ናይ በይንኻ ታሪኽ ከተምጽእ ኣይትኽእልን ኢኻን። ናይ ዞባ ማእኸል ናይ በይንኻ ታሪኽ ከተምጽእ ኣይትኽእልን ኢኻን። ኣብ ዝኾነ ይኹን ከተምጽእ፣ ዋላ ኣብ እምነት ሃይማኖት ነናትካ ከተምጽእ ኣይትኽእልን ኢኻን። ጥራይ ኣብቲ ቋንቋ ላህጃ ተዘይኮይኑ ኣፈላላይ ዝበሃል ኣብ ሓንቲ ሃገር የለን። ብፍላይ ኣብ ኤርትራ ጽብብ ዝበለት ክንዲ ሰለፍ ብዕራይ ማለት እዩ። ስለዚ ንሕና እዚ ዓይነት ጎስጓስ ካበይ እዩ ዝመጽእ እንድሕር ኢልና፣ ካብዞም ዝሞቱ ቆራብት ዝኾኑ ደቂ ማሕበር ለማኖ ትግራይ ወይ ዓድዋ ንብሎም ዘለና፣ እዚኦም ከዓ ነዚኦም ዝሸጥዎ ማለት እዩ። ሕጂ እዚ ኣውራጃ ንብሎ ዘለና እንታይ ቀይሮሞ? ንሕና ኣጋኣዝያን ኢና ተባሂሉ። ንሕና ኣውራጃውያን ኢና ኢልካ ከዓ ይጉስጎስ፣ ብኣውራጃ ኮሎ ግዛይ ሰራየ እንዳበልካ ትጉስጎስ ወይ ከዓ ብሓማሴን ማለት እዩ። ሕጂ እውን ብሓማሴን ጀሚሮም ኣለዉ እንተሪኢኹሞም፣ ኣነ ወዲ ኻርነሽም እየ፣ ኣነ ወዲ ከምዚ እየ፣ መስፍን ሓጎስ ከምዚ እዩ፣ ሓና ከምዚ ኢና፣ ሰብ ተኣሲርና፣ ኣብ ሳዋ ከይዱ ሞይትና፣ ኣእምሮም ዝዛሩ፣ ነዛ ርእሶም ዘይፈልጥዋ እኮ እዮም። ጥራይ ሕጂ እቲ ድብልዎ ደለዉ ኢልካ ምህውታት ዝበሃል ነገር እዩ። እዚ ሕጂ እንታይ እዮም? ኩሎም እዚኦም ዝሞተ ቆራዲት ጌርኩም ውሰድዎ። ባዕዲ ዓሸው ቆራዲት ምስ ዝሞተ ቆርበት ዝሽየጥ ናይ ወያነ መዝሙር ዝደግሙ ማለት እዩ። ናይ ወያነ መዝሙር እንታይ እዩ? ኣብ ዓለም እቲ ዝጠፈሸ ድኹም ኣዘራርባ፣ ድኹም ሕልና፣ ኣእምሮ ዘለዎ ሰብ ክዛረቦ ዘይክእል ዘረባ ዝዛረቡ እዚኦም ኩሉ ግዜ እንታይ እዮም? ዝሞቱ ቆራብት ዝበሃል ወይ ከዓ ዝሞተ ቆርበት ስርዓት ዓድዋ ንብሎ ማለት እዩ። ካልእ ኣብዚ ናይ መወዳእታ ናበየ ከምፅእ ደልየ ይኣክል ዝብል ኣብ ኣሜሪካ ሓደ ብኣማኑኤል ዳዋ ዶ ወላ ዳዋ ዝበሃል ትግራዋይ ኤሪትራዊት ሰበይቱ ማለት እዩ። ትግራዋይ እዩ ግን ኣብ ኤሪትራ ዝዓበየ ግን ኤሪትራዊት ሰበይቱ እያ። ሕጂ እኳ ምስኣ የለን። እዚ ኣማኑኤል ዝበሃል ብወያነ ዝምወል ትግራዋይ እዩ። ምስ ወያነ ርክብ ዘለዎ እዩ። ዳዋ ድዩ ወላ ዓድዋ ትብልዎ? ዓድዋ ድዩ ወላ ዳዋ? ከምኡ ዝበሃል እዩ መቸም ተዘይተጋግየ። ይኣክል ኢሉ ውፅኡ ተዛሪቡ ማለት እዩ። ሕጂ ይኣክል ቅድሚ ሕጂ እውን መልሲ ሂብናሉ ነርና። ይኣክል ኢልና። ይኣክል እንታይ እዩ? ይኣክል ንመንግስቲ ሻዕብያ ማለት እዩ። ይኣክል ህግደፍ። ሕጂ ይኣክል ክንብል ከለና እንታይ ማለት እዩ ይኣክል? ይኣክል እኮ እንተ ጸጊብካ ይኣክል ትብል፣ ይኣኽለኒ ትብል። እንተ መሊኡ ይኣክል እዩ ትብል። እንተ ሓሪቕካ እውን ይኣኽለኒ ሕጂስ ትብል። ወይ እንተ ተጸንቂቑ ዓቕልኻ ይኣኽለኒ ትብል፣ ይኣክል ትብል ማለት እዩ። ሕጂ ይኣክል ክትብል ከለኻ እንታይ ኢኻ ትብል ዘለኻ? ትርጉሙ ንመን ኢኻ ይኣክል ትብሎ ዘለኻ? ሕጂ መንግስቲ ኤሪትራ ይኣክል። መንግስቲ ኤሪትራ ኣበይ ትፈልጦ እስኻ? ምሽ ዓጋመ ናይ ዓጋመ ዘርኢ ዘለዎ ወይ ከዓ ቅምሽጢ ናይ ዓጋመ ወይ ከዓ እቲ ዝሞተ ዝዓሸወ ቁርዲት ስትረፍ ትበሊሕ ዝበሃል 40 ዓመት ዝተቓለሰ ኣብ ህዝባዊ ግንባር ንህዝባዊ ግንባር ኣይፈልጥን እዩ። ይኣክል ክትብሎስ በየናይ መንፅር እዩ? ስለዚ ሓሶት ይኣኽለና ክትብል ትኽእል ኢኻ። ምድንጋር ይኣኽለና ሕጂስ ትብል ትኽእል ኢኻ። ምትላል ይኣኽለና ክትብል ትኽእል ኢኻ። ምኽንያቱ ተታልሉ ሰባት ስለ ዘለኹም ንዓኹም ማለት እዩ፣ እቶም ይኣክል ዝበሃል። እዚ ተታልልዎ ዘለኹም ሕብረተሰብ ይኣኽለና ሕጂስ ክንገድፈኩም ኢና፣ ይኣኽለኩም እስኪ ሕጂ፣ ወይ ከዓ ነዚ ወያነ ንብሎ ዘለና ክንደይ ዓመት ብሓሶት ብገንዘብ እሞ ሕጂስ ይኣኽለና። እቶም ዓበይቲ ነብስና ክንመርሕ ነብስና ክንፈቅድ ክብሉ ክእሉ እዮም። እቶም ንኣሽኻ ይኣኽለና ናብራና ክንኣሪ፣ ናብራና ክንኣሊ፣ ሓዳርና ክንገብር ከዓ ክብሉ ክእሉ ይብሎም። ይኣክል ክትብሎ ተኾንካ ግን ንመን ኢኻ ይኣክል ትብሎ? ንመሪሕ ህዝባዊ ግንባር እንታይ ኢኻ፣ እንታይ ስለ ዝኾነ ይኣክል ትብሎ? እንታይ ስለ ዝገበረ? ዋላ ሓንቲ። ካብ ሃማማ ሓኸለ ክትበሃል ኣሎ። ንህዝባዊ ግንባር ክንድዚኣ ገበን ከምፃሉ ዝኽእል ሰብ የለን። ኣነ እንተ ዝህበኒ ኣነ ማይ ክበኩም እኽእል እየ፣ ሃይ በሉኒ። ንህዝባዊ ግንባር ገበን ከምፃሉ ክእል እየ ድብል የለን። ገበን ከምፃሉ ይኣኽለካ፣ እዚ ትገብሮ ዘለኻ፣ ከምዚ ትገብሮ ዘለኻ፣ ከምዚ ትገብሮ ዘለኻ። ሰብ ስቕ ኢሉ ክዛረብ ይኽእል እዩ፣ በብድመስሎ። ኣብ ሓቂ ተመርኪሱ ግን ኣነ ንህዝባዊ ግንባር እዚ ጉድለት ረኺበሉ እየ ዝብለኒ ሰብ የለን። ምኽንያቱ ህዝባዊ ግንባር ዝኸኣሎ ኣይከኣልኩን ክብል ይኽእል እየ ኣነ። ህዝባዊ ግንባር ዝኸኣሎ ኣይከኣልኩን። ጥሜትን ዕርቃንን ሓሊፉ፣ ከርተትን መከራን ሓሊፉ፣ ሃገር ኣምፂኡ፣ ሕጂ እውን ከምኡ እንዳገበረ ሃገር ይዕቅብ ኣሎ። ነዚ ይከኣልኩን ክብል ይኽእል እየ ኣነ። ንህዝባዊ ግንባር ኣነ ጉድለት ክረኽበሉ እየ ኢለ እንድሕር ክደሊ ኮይነ ግን፣ ምናልባት ኣብ ሰማይ ከይደ ክደሊ ጥራሕ ይደሊ። ህዝባዊ ግንባር መን ምዃኑ እንድሕር ትፈልጦ ኮንካ ወይ ኣምር እንተለካ፣ ናይ ኣመራርሓ ናይ ሓንቲ ሃገር ወይ ናይ ፖለቲካ ኣምር እንተለካ ማለት፣ ህዝባዊ ግንባር ሓደ ብሉፅ ካብቶም ብሉፃት፣ ሓደ ሕሩይ ካብቶም ሕሩያት እዩ። ፍተዎ ፅልኣዮ፣ እዚ ክትቁሕሞ ጥራሕ ይደለካ ዝኾነ ሰብ ማለት እዩ። ሕጂ ኣብዚ ሰዓት ሕጂ ይኣኽለካ ክትብሎ እንድሕር ኮንካ ህዝባዊ የዕርፍ ይኣኽለካ ሓቀይ። ክነብርየካ ይኣኽለካ። ሕጂስ ክነብርየካ፣ በቃ ይኣኽለካ፣ ነመስግነካ። 40 ዓመት ተጋዲልካ፣ 50 ዓመት ተጋዲልካ፣ ክነዕርፈካ ይኣኽለካ። ኣቦይኻ፣ ኣደይኻ ክትብል ትኽእል ኢኻ። ይኣኽለካ ክትብል ትኽእል ኢኻ። ነቲ ዝደኸመ ኣካላት ማለት እዩ። ካብኡ ሓለፈ ተረፈ ግን ንስኻ ኣብ ድሕሸካ ሳሎን ኮንካ፣ ኣብ ጽርግያ ባር እንዳ ዓጋመ ኮንካ፣ ግብር ናይ ገንዘብ ዝሰረቕዎ ወይ ኤሮ ዝሰረቕዎ ኮንካ፣ ይኣክል፣ ይኣክል። ኣበይ ኢኻ ክትኣክል? ንመን? ስለዚ ሕጂ እዚ ናይ ሎሚ ጥብቕ ዝበለ ወይ ከዓ ኣስምር ከብለሉ ብቐይሕ ቀለም ይኣክል ዝብል ሓደ ኣብ እስራኤል ከዓ ሕጂ ንጠርነፍ ይኣክል ዝብል ሕጂ እንታይ ጀሚሮም ኣለዉ? ደብዳቤታት ከዓ ምዝርጋሕ ጀሚሮም ኣለዉ። ኣብ እስራኤል እየ ዝብለኩም ዘለኹ ሕጂ። ምናልባት ሓደ ሓደ ኩሉ ግዜ ኣብ ውዑይ ዕድመ ወይ ኣብ ሕርቃን ዘሎ ስምዒት ወይ ኣብ መነባብሮ ድኽም ዝበለ ሰብ ኩሉ ግዜ እንታይ ትገብር? ኣብ ዝኾነ ንፋስ ናብዝን ናብዝን እዩ ዝጠውዮ። ሕጂ ፍሬኖ ዘይብላ ማኪና ስእላ ክትከይድ ትኽእል እያ። ሕጂ መንእሰይ ሓደ ሓደ ግዜ እንድሕር ተጨኒቑ ናብዚ ኸይድ፣ ወይ ተተጨኒቓ ናብዚ ትኸይድ፣ ወይ ከዓ መነባብሮ ተደኺምዋ ናብቲ ትኸይድ፣ ትገብሮ ኣይትፈልጥን እያ ማለት እዩ። ሕጂ ከምኡ ከይትህሉ ምናልባት መንእሰያት ሕጂ ሓደ ይኣክል ዝብል ፓብሊክ ተዘርጊሑ፣ ሕጂ ከዓስ ይተኣከል፣ ይኣክል ንበል። ሕጂ ይኣክል ዘለና ፈላላይ፣ ንዕኡ ኣወጊድናሲ፣ ኣብ ሓደ ውድብ ንስመር። ሕጂ መን እዮም እዚኦም? እዚኦም እቶም ዝዓሸሹ ቆራዲት እዮም። ዝዓሸወ ቁርዲት ከ እንታይ እዩ ዝገብር እንተኢልና፣ ኣብዚ ሕጂ ዘለና 21 ክፍለ ዘመን፣ ንእምባ ህዝባዊ ግንባር ወይ ነቲ ባሕሪ ዝኾነ ህዝባዊ ግንባር ሲ ኣነ ክቃወሞ እየ። ነዚ ዘሎ መንእሰይ ካብኡ ክፈልዮ እየ። ነዚ ህዝቢ ኤርትራስ ከምዚ ገይረ ክብትኖ እየ። እዚ እዩ ክድብል ሕጂ። መን እዩ እዚ ሕጂ? እቶም ዝዓሸዉ ቆራዲድ ናይ ዘመንና ኣብ እስራኤል ከዓ ሓደ ጀሚሮም ኣለዉ። እቶም ዝዓሸዉ ኣብ ዓለም ዝደንቆሩ ቆራዲድ በልዎም እዚኦም። እዞም ዝዓሸዉ ቆራዲድ እንታይ ይገብሩ ኣለዉ ሕጂ? ሕጂ ከዓ ምስቲ ዝሞተ ቆርበት ይሽየጡ ኣለዉ። ዝሞተ ቆርበት መን እዩ ኣብዚ ዘመንና? ወያነ ማለት እዩ። ወያነ እቲ ዝሞተ ቆርበት። ወያነ ካብ ደደቢት ተሰኪምና ኣራት ኪሎ ክንእትዎ ከለና ኣብ 1991፣ ኣብ 2019 ከዓ ንወያነ ካብ ኣራት ኪሎ ከዓ ተሰኪምና ናብቲ ዝነበርናዮ ንደደቢት ዝመለስና ንሕና ህዝባዊ ግንባር ንበሃል ወይ ህዝቢ ኤርትራ ንበሃል። ብሓፂሩ እዚ ስርሒት ህዝባዊ ግንባር እዩ፣ እዚ ስራሕና እዩ፣ ታሪኽና እዩ። ናትና ካይና ክንምክሓሉ ክንጀሃረሉ ኢና ተዘይኮና ሓደ ቁርዲድ ኣብ ቆርበት እንድሕር ለጊቡ ብኣጋ ኣይለቅቕን እዩ። ቁርዲድ ቃል ብቓሉ እንተሪእናዮ ትግራዋይ ቁርዲድ እዩ። እዚ ቁርዲድ እዚ ኣብ ቆርበት ናይ ኩለን ኦሮሞ ኣምሓራ ሰፊሩ ስቓይ ከሊእዎ ገይርዎም ነይሩ። ኣጥባተን ኣምኪንወን ኣዴታቶም። ቁርዲድ ንእንስሳ ኣጥባተን የምክነን እዩ። ንጤል ይኹን ንበጊዕ ማለት እዩ። እዘን ኩለን ኣዴታት ናይ ኣምሓራ እንታይ እዩ ጀኖሳይድ ተፈፂምለን፣ መራፍእ ተወጊኤን፣ መራፍእ ወጊኦም ከም ዘይወልዳ ገይሮመን። እዚ መን እዩ? እዚ ዝኸፍአ ቁርዲድ ናይ ዓድዋ እዩ። ንመንእሰያት ኦሮሞ ኢዶም እግሮም ቆሪፆሞም። መን እዮም እዚኦም? እቶም ዝኸፍኡ ስርዓት ናይ ዓድዋ እዮም እዚኦም። እዞም ስርዓት ዓድዋ እዚ ኣብኡ ጥራሕ ኮይኖም ዘይኣኽሉ ሕጂ መን እዮም? ኣበይ እዮም ዝሽየጡ ኸ? ምስ ኣሜሪካ። ንፋስ ናይ ኣሜሪካ ተሎ ንኣሜሪካ ገጾም ነፍሱ። ንፋስ ናይ ኣውሮጳ ተሎ ንኣውሮጳ። ንፋስ ንኣፍሪቃ ተሎ ንኣፍሪቃ። ማእዝን ዝበሃል ዘይብሎም ማለት ከምዚ መልሕቕ ዘይብላ መርከብ ማለት እዩ። ወያነ ከምኡ ማለት እዩ። መልሕቕ ዘይብላ መርከብ እዩ ወያነ ነይሩ። ሕጂ እዞም ዝሞቱ ቆራዲድ እየ ዝብሎም ሕጂ ንዕኦም። እዞም ዝሞቱ ቆራብት ሕጂ ኸዓ ደዓሸው ቆራዲድሲ ኣብዚ ሰዓት ይኣክል ኢሎምሲ ንህዝቢ መንእሰያት ክእክቡ ኸዓ ይጎዩ ኣለዉ። ኣይገርመኩምን ዶ? ሕስብ ኣይተብልዎን ዶ? ሓደ ግንባር እንታይ ማለት እዩ? ውድብ እንታይ ማለት እዩ? ብኸመይ ይኸ ዝቐውም? ኣቃውማ ውድብ እንታይ ይመስል? ውድባት ክቆማ ከሎ እንታይ እየን ዝገብራ? ኣበይ ኮይነን እየን ዝቆማ? እንታይ እዩ እቲ ዕላማታት ናተን? ናተን ራእይ ኣበይ ገጹ እዩ? ወይ እቲ መኣዝናተን ናተን እዩ? መን ይኸ መራሒኤን? እዚ ኩሉ እዚ ሕጂ ኣብ ነዚ ዘይፈልጥ መንእሰይ እንድሕር ስቕ ኢሉ ሆ ዝብል ኮይኑ እንታይ እዩ? ዝዓሸወ ቁርዲድ ኢኻ ትብሎ። ምኽንያቱ መን ምስ ዝሞተት ቆርበት እንድሕር ዝሽየጥ ኮይኑ ኩሉ ግዜ ሕጂ ዝዓሸወ ቁርዲድ ትብሎ ነዙኻ ማለት እዩ። ስለዚ እዞም ኣብ እስራኤል ዘሎ ሕጂ ዝውደብ ዘሎ ገዛ ገዛ ከድካ እንካ ወረቐት ናይ ምንታይ? ናይ ኣክል። እንታይ ከድካ እንካ እንካ ከድካ ናይ ወረቐት ናይ ምንታይ? ናይ ኣክል። እቲ ዕላማታት ሰለስተ ኣርባዕተ ካብ ሀ ስጋዕ ሐ ድዩ ገለ መለ ኣውፂኦም ኣለዉ። እቲ ዕላማ እንታይ ድብል? ኣብ ሓደ ንወደብ፣ ተወዲብና ከዓ ተፈላላይ ፀኒሕና እዩ፣ ሓቂ እዩ። ኣብ ሓደ ግን ንተኣከብ። ንሕና ከምዚ ኢልና ብኣውራጃ ተፈላሊና ፀኒሕና፣ ብዓዲ ተፈላሊና ፀኒሕና፣ ስለዚ ኣብ ሓደ ንኹን። ኣብ ሓደ ኮይና እንታይ ይኣክል? ይኣክል ዝብል ዕላማ እንታይ እዩ ዕላምኡ እንድሕር ኢልና፣ እዚ ናይቶም ዝዓሸዉ ኣእምሮ ዘይብሎም መንእሰያት ብዝሞተ ቆርበት ክምወሉ ዝደልዩ ወይ ምስ ዝሞተ ቆርበት ክሽየጥ ዝደልዩ ኸዓ እዚኦም ናይ ወያነ ልኡኻት ማለት እዩ። ሕጂ ነፍሲ ወከፍ ኤሪትራዊ ኣኣብ ዘለናዮ እንድሕር ኮይንና ኣብ ዝደለናዮ ዘመን መጀመርያ ኣጠቓቕማ ሶሻል ሚድያ ክንፈልጦ ኣለና። ዋላ ክንቃወም ክንድግፍ እንድሕር ኮይንና እውን ብቕዓት ንእሽተይ ክህልወና ኣለዎ። ብቕዓት ዘይብሉ ሰብ ኣይምሳሕ ኣይድረርን እዩ። ስለዚ ምስ ዝነፈሰ ንፋስ እዩ ዝኸይድ። ስለዚ ሕጂ ኩሉ ግዜ ንሕና እንታይ ኢና ንብል ዘለና? ኣብ ዝደለናዮ ዘመን መጀመርያ ነዚ ገጢምና ዘሎ ስደት እንታይ እዩ ዝመስል ስደት እዚ? መምፅኢኻ ዕላማታትካ እንታይ እዩ? ንፁር ዕላማ ኣለካ። ዕላማኻ ገዲፍካ ብዘይ ዕላማኻ ኣይትኸይድን። ፅርግያኻ ገዲፍካ ፅርግያ ናይ እንዳ ዝሞቱ ቆራብት ኣይትኸይድን ኢኻ። ነፍሲ ወከፍ ኤርትራ ካብ ዓዱ ክስገግ ከሎ ሓንቲ ዕላማ ኣላቶ። እሳ ኸዓ ማሕበራዊ ህይወቱ ለውጢ ንኸምፅእ እዩ። ኣብ እስራኤል ዝሰደድ፣ ኣብ ኬንያ ዝሰደድ፣ ኣብ ጅቡቲ ይሃሉ፣ ኣብ የመን ሃሉ፣ ማሕበራዊ ህይወቱ ለውጢ ንኸምፅእ፣ ማሕበራዊ ፍትሒ ናቱ ናይ ስድራ ቤት ክቕይር፣ ዝዓረቐ ኣቦ ክኸድን፣ ዝዓረቐት ኣደ ክኸድን፣ ዝጠመየት ከብዲ ክዕንግል፣ ንሱ ኸዓ እቲ መነባብሮ ናቱ ላሕሊሑ ዘሎ ንዕኡ ክፅግን እዩ ወፂኡ። ካብዚኣ ሓሊፉ ናይ ኣውራጃ ኣውፅኒ፣ ናይ ኣግኣዝያን ኣውፅኒ፣ ናይ ፍትሓት ኣውፅኒ፣ ናይ ስመር ኣውፅኒ፣ ናይ ይኣክል ኣውፅኒ ዝብል ኤርትራዊ የለን። ብመሰረቱ እዚ የለን። ኣነ ኣሎ እንተልኩምና ኣነ ክበኩም እኽእል እየ። ክንወፅእ ከለና ብሓንሳእ ኢና። ኣብ ኤሪትራ ዝነበረ ምረት ይኹን ጣዕሚ ሓደ ዓይነት እዩ። ነፍሲ ወከፍ ኤርትራዊ እቲ ማሕበራዊ ፍትሒ ዝበሃል ኣብ ኤሪትራ ንወዲ ጋሽ ይኹን ንወዲ ደቡብ፣ ንወዲ ዓንሰባ ይኹን ዋላ ንወዲ ሰሜናዊ ቀይሕ ባሕሪ ሓደ ዓይነት ስለ ዝኾነ መውፅኢና ሓደ እዩ፣ ኬዝና ኸዓ ሓደ እዩ። ዝኾነ ኬዝ ካልእ ኣለኒ ዝብለኒ ኤርትራዊ እንተሎ እዚ እንታይ እቲ ደዓሸወ ቁርዲድ ጥራይ ክሰርሕ ዘይደሊ፣ ሰሪሑ ክበልዕ ዘይደሊ፣ ሰሪሑ ስድራ ቤቱ ክኣሊ ዘይደሊ ሓደ ደዓሸወ ቁርዲድ እዩ። እዚኦም ሕጂ እንታይ እዮም ዝገብሩ? ምስ ዝሞቱ ቆርበት እዮም ዝሽየጡ። እዞም ዝሞቱ ቆራበት ናይዚ ዘመንና መን እዮም? ስርዓት ዓድዋ። ስርዓት ዓድዋ ዝሞተ ቁርበት እዩ። እንታይ ይገብር ኣሎ ሕጂ? ነዚ ህዝቢ ሒዝዎ ክኸይድ። እሞ ንሻዕብያ ኸኣ ንሕና ሰላም ክንባ ይብልናን። ይኣክል ኢልኩም እንዶ ኸይዱ፣ 1 ሚልዮን እንዶ ክበካ፣ ደይ ሕጂ ዒራት ገንዘብ ይቕየር ኣሎ እሞ፣ 1 ሚልዮን ክበኩም ኣነ፣ 1 ሚልዮን ክበካ፣ እቲ ሓደ ኸኣ 1 ሚልዮን፣ ይኣክል በል፣ ጎስጓስ ኣካይድ፣ ገንዘብ ኣሎ ዒራ፣ ኣጆኻ ጥራይ ኣይትሕመቕ፣ ጥራይ ንሻዕብያ ቅሳነት ኣይትሃቦ፣ ንሻዕብያ ቅሳነት ክልኣዮ፣ ንህዝቢ ኤርትራ ቅሳነት ኣይትሃቦ። ምኽንያቱ እሶም እንተቐሲኖም ንሕና ተቒልና ክንሓድር ኣይንኽእልን ኢና። ናትና ሸይጣን ከምኡ እዩ ዝገብረና። ናትና ባህሊ ኣቦና መለስ ከምኡ ኢሉ ይምሂርና። እዚ እቲ ናቶም ማለት እዩ። ስለዚ ሕጂ እዚኦም ምናልባት እዚ ይኣክል ኢሉ ኣብ እስራኤል ዝግበር ዘሎ ምትእኽኻብ ማለት እዩ። ምስ ወከፍ ኤርትራዊ ልቢ ዘሎ ኣብ እስራኤል ዘለኻ ብፍላይ ንስኻ ናይ ምንታይ ክትከውን ኣለካ? ናይ ስራሕ ሰብ ክትከውን ኣለካ። ናይ ሓድነት ሰብ ክትከውን ኣለካ። ምስ መን? ምስቲ ኦሪጂን ኤርትራዊ ዝብል ሃገራዊ መንነት ዘለዎ፣ ሕዋስ ናይ ዓድዋ፣ ሕዋስ ናይ ተንቤን ዘይብሉ፣ ዋላ መንነት እየ ዝብል ዘለኹ፣ መንነቱ ሸይጡ ኣብ ኤርትራ ክኣቱ ዘይደሊ ገበን ዘለዎ ምስ ትግራይ ክተዓራረኽ ተፈጥራዊ ባህሪ እዩ። ተፈጥራዊ ባህሪ እዩ። እዞም ኩሎም ተቃወምቲ ኣብ ትግራይ ዝነበሩ፣ ምስ ትግራይ ዝነበሩ፣ ዋላ ሕጂ ድመሓኩኤ ዶ፣ ዋላ ምንቅስቃስ ዲሞክራሲያዊ ህዝቢ ኤርትራ ዶ፣ ገለ መለ ዶ፣ እዚኦም ኩሎም ሕጂ ዋላ ኣብዚ ግዜ እዚ ሕጂ እንተዘየለዉ እንታይ እዮም ክገብሩ ከይዶም? ምስ ትግራይ ኮይኖም እግሪ ትግራይ እንዳሓፀቡ ንህዝቢ ኤርትራ ክብትኑ፣ ንህዝቢ ኤርትራ ካልእ ለውጢ ክነምፃልካ ኢና እንዳበሉ ሰሪሖም ከይበልዑ እንታይ ገበሩ? ነቲ ህዝቢ ኤርትራ ከምዚ እንዳገበሩ ክመቃቅልዎ ፀኒሖም ማለት እዩ። ሕጂ ከዓ ንሕና እዚ ኩሉ ዝብሎ ዘሎ ካብቲ ስመርዋታት ሒዝኩም ፍትሓት ዶ፣ ገለ መለ ዶ፣ ኣግዓዝያን ዶ፣ ኣውራጃውያን ዶ፣ እዚ ይኣክል ዝበሃል ከ ሕጂ ዋጋ ዘለዎ ኣይኮነን። ኣብ ካልእ ዕዮኹም ኪዱ፣ ኣብ ካልእ ስራሕኹም ኪዱ። እቶም ወረቃቕቲ ዝፅሕፉ ዘለዉ እዚኦም እንታይ እዮም? ኩሉ ግዜ ዓጋመ እዮም። ምኽንያቱ ለንቀነ እንድሕር ሰሚዕኹም ኣብ እስራኤል ዝነብሩ ኤሪትራውያን ሓገዝ ነዚ ናይ ኣንበጣ ኣወፍዮም ኢሎም። ዲድ ዩ ኢማጂን? ንስኻትኩም ትሓስቡ፣ ከምኡ ኢልኩም ትሓስቡ? ኤርትራውሲ ንትግራወይቲ ኣደ ክሕግዛ ኢልኩም ትሓስቡ? ኣብ ገዳም ዘሎ ድዩ ዋላ ኣብ ስራሕ ዘሎ? ኩሉ ኤርትራዊ ኢሉ ወረቐት ወሲዱ ዘሎ ኩሉ ኤርትራዊ ድዩ? ኣይኮነን። ኤርትራዊ ኣይኮነን። እንታይ ዳ ብስም ኤርትራውያን ወረቐት ዝወሰዱ ኣብ እስራኤል ክንደይ ካብ ሚእቲ ኣለዉ? 40 ካብ ሚእቲ ኣለዉ። ኣብ ኣሜሪካ ብስም ኤርትራውያን ዝወሰዱ 50 ካብ ሚእቲ ኣለዉ። ኣብ ኤውሮጳ 70 ካብ ሚእቲ ይኾኑ ዳርጋ ንበሎም ብስም ኤርትራውያን ዝወሰዱ ኢትዮጵያውያን ኣለዉ። እዚኦም ኢትዮጵያውያን ክውን ከለኻ ተጋሩ። እዚኦም ተጋሩ ሕጂ ኩሉ ግዜ እንታይ እዮም ዝብሉ ሕጂ? ኣነ ኤርትራዊ እየ ይብለካ። ኣብታ ቀዳመይቲ ናይ ትግራይ ግን ንእሽተይ ውራይ ግበር እሞ ፈታዊኻ ጸላኢኻ ከተለሊ ዝበሃል ኣሎ። ኣብ ናይ ትግራይ ኣምር እንድሕር ኣለዎ ትግራዋይ እንድሕር ኮይኑ ኩሉ ግዜ ተሓላቒ ናይ ትግራይ ዝኸውን። ምኽንያቱ ዓዲ እዩ ሓቁ። ናይ ትግራይ እዩ ሓቁ። ምኽንያቱ ትግራዋይ ንትግራይ ክሕለቕ ዘሎ። ትግራወይቲ ኣደ ክትጠሚ ኣይደልን እዩ። ትግራወይቲ ኣደ ክትዓርቕ ኣይደልን። ትግራወይቲ ኣደ ክትጽረፍ ኣይደልን። ትግራዋይ እዩ። ምኽንያቱ ኣነ ኤርትራዊ እንድሕር ኮይነ ንኤርትራዊት ኣደ ሽሕን ዋልታን ክኾነላ ኣለኒ፣ ዘንጊ ዋልታ ክኾነላ፣ እምባ ክኾነላ ኣለኒ። ንመን? ነታ ዋዕሮ ኣደይ፣ ነታ ጅግና ኣደይ። እሱ ኸ ትግራዋይ እንተሓመቐ ነታ ደጋል ኣዲኡ፣ ነታ ረሳሕ ኣዲኡ፣ ጽሩይ ክዳን ተኸዲና ዘይትፈልጥ፣ ብዘይካ ሓሶት ሓቂ ዘይትፈልጥ፣ ብዘይካ ስርቅን ጥልመትን ካልእ ዘይትፈልጥ ትግራወይቲ ኣደ ማለት እዩ። ስለዚ ሕፍር ክብለኩም እዮም ሎም እቶም ሓደ ሓደ ተጋሩስ ሕፍር ከይበሉስ ንትግራዎት ኣዴታትናስ ኣይትጽረፈን፣ ኣቦታትና ኣይትጽረፎም። ከምዚ ዓይነት ድብለን ትግራዋይቲ ኣደ ደይተጸረፈ፣ ትግራዋይቲ ኣቦ ደይተጸረፈ ደኣ መን ክጽረፍ እሞ? ብሰንኪ መን ድዩ እዚ ኩሉ ህዝቢ ኤርትራ ፋሕፋሕ ኢሉ? ብሰንኪ ትግራዋይቲ ኣደ። 90,000 ህዝብና ትግራዋይቲ ኣደ ድዘመተቶ፣ ትግራዋይ ኣቦ ድዘመቶ። እዚ 19,000 ሰማእታት ዝኸፈልናሉ ብመን ዝመጸ ድዩ? ብትግራዋይቲ ኣደን ኣቦን ድመጸ ድዩ? ስለዚ ብዛዕባ ናይቶም ተጋሩ ኩሉ ግዜ እታ ትግራዋይቲ ኣደ ንመን እያ ወሊዳ እንድሕር ኢልና ነዚ ድሞተ ቆርበት ስርዓት ዓድዋ ማለት እዩ። እዚ ስርዓት ዓድዋ ከዓ ሞይቱ ከሎ እንታይ ትገብር መስለኩም? ሕጂ ብገንዘብ ከዓ ንሕና ከምዚ ጌርና ኢሎም እቶም ኣብ ኤርትራ ብስምና ወሲዶም ዘለዉ ወረቃቕቲ እንታይ ይገብሩ ኣለዉ? ሕጂ ፓብሊክ ይጅመር ኣሎ ብእስራኤል። ስለዚ እቶም ኣብ እስራኤል ዘለኹም መንእሰያት ብፍላይ ኤርትራዊ ዘለኩም ሃገራዊ መንነት ክትዕሽዉ የብልኩምን። ናብራኹም ግበሩ፣ ሓዳርኩም ግበሩ። ፖለቲካ ዝበሃል ከምዚ ዓይነት የለን። ፖለቲካ ናይ ወያነ ኸዓ እቲ ዝሞተ ቆርበት ጥራሕ። ትግራዋይ ልቢ እንተዝህልዎ ጥይት ከይተኮሰ ካብ ኣዲስ ኣበባ ሃዲሙ ኢልኩም ትሓስቡ? ልቢ እንተዝህልዎ፣ ኣእምሮ እንተዝህልዎ፣ ክሳብ እቲ ሱር ረቆይፁስ እቲ ቆፅሊ ስጋዕ ዝረግፍ እኮ እዩ። ኣይፈለጦን። በሮ ኣዲስ ኣበባ ኣስመራ ከድወል ወላ ሓንቲ ትገብሮ የለን። ምስኦም ኮይዱ ኣሎ። እንታይ ገብረሎም ነይሩ ኣብ ኣሕመድ ግን ኣይፈልጥን። እዚ እቲ ትግራዋይ ዝበሃል ስእሉ ጥራይ ፍክር። ምኽንያቱ ኣብ ፈኸራን ኣብ ሓሶትን ኣብ ታህዲድን በሪሩ ኣዲስ ኣበባ ኣስመራ ኮይኑ ስቕ ኢሉ ከይዱ። ከምኡ ይከውን ይብሎ ኣሎ። መን እዩ? እሱ ኸ ኣይትብሎ ኣሎ። ንዓ ጽሒፍካ ንትግራዋይ ንኣብይ ኣሕመድ ብትግርኛ ጽሒፍካ ጅግና ህዝቢ ትግራይ በል፣ ጅግና ህዝቢ ትግራይ። እዚ እንታይ እዩ? ትግራዋይ ኩሉ ግዜ ኣእምሮ እንተዝህልዎ ሓደ ናይ ፖለቲካ ኣእምሮ የብሉን፣ ሓደ ናይ ንቕሓት ኣእምሮ የብሉን። ዋላ መምህር እንድሕልካ መምህር ናይ ዩኒቨርሲቲ መምህር ኣይኮነን እኮ። ኣብ መምህር ናይ ዩኒቨርሲቲ ኩለን ናይ ትግራይ ብትግርኛ እንድምህራ፣ ብትግርኛ ዝምሃራ ዩኒቨርሲቲ ኣለዋ ኢልኩም ትሓስቡ? ስለዚ ኣብ ትግራይ ጥራሕ ኢኻ ትርኢ። ኒኩለር ክንሰርሕ ኢና ብለካ ሓደ መምህር ናይ ዩኒቨርሲቲ ትብሎ፣ ሓደ ናይ ፖለቲካ ትብሎ ትግራይ ትበሃል ሃገር ክሰርሕ የብለካ። እዚኦም ሕጂ እንታይ እዮም? ኩሉ ግዜ ኣብ ትግራይ ዕድል ስለ ዘይገበረት ትግራዋይቲ ኣደ ምዃን እንታይ ሳስ ደይ ኣብ ስርቅን ኣብ ሓሶትን እያ ትሕልፎ ዕድሚኣ ምሉእ። ሕጂ እዚ ኣብ ስርቅን ኣብ ገለን ትሕልፎ ከ እንታይ ክትወልድ እያ እሞ? ኣብ ሰላም የላ፣ ኣብ ቅሳነት የላ፣ ኣብ ስርቂ ከምዚኣ ኢላ ጥራሕ ንኤርትራ ክትወልድ፣ ንኤርትራ ክትሕሉ፣ ንኤርትራ ክትዘምት ከይደቀሰት ትሓድር ትግራዋይቲ ኣደ እያ። ሕጂ እዚኤንስ እንታይ እሞ ክገብራ እየን? እዚኤንስ እንታይ ክሰርሓ እየን እንድሕር ኢልና፣ ኩሉ ግዜ ሕጂ እዚ ይኣክል ዝበሃል ዘሎ ናይ ዓድዋ ኸዓ ኩሉ ግዜ ናይ ሎሚ ምሸት ኣርእስትና ዓሻ ቁርዲትሲ ምስ መን እዩ? ምስ ዝሞተ ቆርበት ይሽየጥ ዝበሃል እዩ። ኩልኹም እዞም ዓሸሹ ኤርትራውያን ዋላ እንተለኹም ምስኦም ዓሸሹ ኢኹም። ደዓሽኹም ቆራዲድ ከማን እንጂ ኣብ ገለ ገለ ሕጂ ዋላ ምስ ትግራይ ንኹን ኣለዉ ሓደ ሓደ ኣለዉ። ሕጂ ልንቅነይ ናይ ካርነሽም ዝበሃል መፂኡ ኣሎ። ሓደ ዕቡድ መን እዩ ከድረኣኽዎ ሽሙ ከማን ክጠቕሶ ይደልኒ። ሓደ ዕቡድ እዩ ዘጋፍ ነዛ ርእሱ ዶ ይከውን? ኣብ ካርነሽም ከምዚ ኮይኑ፣ ካርነሽም ከምዚ ተቐቲሉ፣ ተለዓል ወዲ ካርነሽም፣ ተለዓል ወዲ ካርነሽም። ደንቆሮ ከማኻ ድዮም ኣቦታትካ? ወይ ኣብኡ በሊዕኻ ዳዕባኻ በጊዕ ናይ ትግራይ ትኸውን እምበር ብዛዕባ ካርነሽም እንታይ ኣፍሊጥካ? ብዛዕባ ናበይ እዮም ክለዓሉ ካርነሽም? ሕጂ ሓደ ሓደ ግዜ ከምዚ ድሞትኩም ቆራዲት ስለ ዘለኹም ኩሉ ግዜ ሕጂ እንታይ ይገብሩ? ቅልውላው። ካርነሽም ዝዓበየ ትግራዋይ ኣሎ፣ ኣብ ሓበላ ዝዓበየ ሊባን ኣሎ፣ ኣብ ጸዓዘጋ ዝዓበየ ትግራዋይ ኣሎ። እዚኦም ከምኡ ኢልኩም ብላህጃ ናትና ትዛረቡ፣ ብፍላይ ኩላኹም ሕማም ናይ ትግራይ ዘለኩም ማለት እዩ። እዞም ሕማም ናይ ትግራይ ዘለኩም ሕጂ ኸ እንታይ ትብለኹም? ይኣክል ዝብል ውድብ ክንምስርት ኢና፣ ይኣክል ዝብል ውድብ ክንምስርት ኢና፣ ይኣክል ዝብል ውድብ። ውድብ ትግራይ ከማን ውድብ ነይሩሲ ውድብ እንታይ ምዃኑ ኣይፈለጦን። ትግራይ መንግስቲ ነይሩስ መንግስትነት እንታይ ምዃኑ ኣይፈልጦን። ምሽ ብገንዘብ ትግራይ፣ ትግራይ ንቐንዱ ንባዕሉ ርእሱስ ውድብ ኣይፈልጥን እዩ። ሕጂ ተጋሩ እንታይ ኮንኩም፣ ተጋሩ እንታይ ኮንኩም መፂኹም ንሽረ ዓድዋ በሎ። ንምንታይ ተወሽብኩም እብሎም ኣይፈልጦን እዩ። ሻዕብያ ጎይና ነንሕድሕድዮም እዮም፣ ንህዝቢ ግን ከምኡ ይብልዎን እዮም። ስቕ ኢሉ እዚኣ ስቕ ኢሉ ሓደ መሽረፈት ድኾነ ሽረፈት እኮ ሓዊ የቃፅል እዩ። ተሽርፎ እሞ ሓዊ የቃፅል። ኣሽርፍ ሽርፉ ግን ብሓዊ ኣቃፅል ኣቢሉ ንዓድዋ ሰዲድዎም። ዎ ጅግና ጅግና። ስቕ ኢልካ ኣይኮነን ኣብ ሓደ መንግስቲ ክትመፅእ ከለኻ፣ ኣብ ሓደ ስልጣን ክትመፅእ ከለኻ፣ ሃገር ክኸውን ከሎ፣ ሎማዓንቲ መንግስቲ መሪፅና ኢና። እቲ መንግስቲ ኣብ ኣዲስ ኣበባ ደሎሲ መንግስቲ ኣይኮነን። እዚ ትግራዋይ። ሕጂ ከዓ ፖምፓ ክነፍሖ ከሎ ኣብ ኣዲስ ኣበባ ደሎ መንግስቲ ክሕግዘና ግቦ። ፌደራል መንግስቲ ሲ ፖምፓ ክህበና ከሎ መድሃኒት ክህበና ግቦ እዩ። እዚ ዝግበር ደሎ ኣይ መንግስቲ ኣይኮነን እንዳበልካ ባዕልኻ። ኣነ መንግስቲ ልዕለይ መንግስቲ የለን እንዳልካ ከመይ ጌርካ ንመንግስቲ ትጠርዕ? መንግስቲ እንተኾንካ ዕጥቂ ናትካ ክህልወካ ኣለዎ። መንግስቲ ናትካ እንተኾንካ ኣመራርሓ ክህልወካ ኣለዎ። ሕጊ ናትካ፣ ባጀት ናትካ፣ ኩሉ ክህልወካ ኣለዎ። ናይ መንግስትነት እንድሕር ትፈልጥ ኮንካ ማለት። ሕጂ ኩላኹም እቶም ዕሱባት ናይ ወያነ፣ እዚ ሕጂ ይኣክል ዝበሃል ዘሎ ኣብ እስራኤል ፓብሊክ ዝዝርጋሕ ዘሎ ሓደ መሰረቱ ካበይ መፂኡ እንድሕር ኢልና ኩሉ እዚ ናይ ወያነ እዩ። ናይዞም ዝሞቱ ቆራበት ትግራይ ማለት እዩ። ዝሞተ ቆርበት እንተሎ ኣብ 21 ክፍለ ዘመን ትግራዋይ ማለት። ትግራዋይ ድማህመነ ፖለቲካ፣ ድማህመነ ኣተሓሳስባ ዘሎ፣ ገዛ ገዛ ከምዚ ናይ ዘዋሪት ሰበይቲ ገዛ ገዛ ፌስቡክ ከይዶም ጥራይ ክፃረፉ ዝውዕሉ። ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ጓል እዚኣ። ትግራዋይ ክፃረፍ ይኽእል እዩ። ትግራዋይ ክዘውር ይኽእል እዩ። ምልማት ገዛ ገዛ ከይዱ ክዛረብ ይኽእል እዩ። ትግራዋይ ብዛዕባ ስርሑን ዕላምኡን ግን ክፈልጥ ይኽእል እዩ ዝብለኒ ሰብ ተሎ ኣነ ማይክ ክበኩም ይኽእል እዩ። ሓደ ሓደ ኣለኹም ተጋሩ ሕፍር ከይበልኩም ናብዚ ናተይ ኣነ ኣድብለኩም ይቕበለኩም ክሰምዓኩም፣ ግን እቲ ሕፍር ዝብለኩም ንህዝቢ ትግራይ እንታይ ገይሩ? ህዝቢ ትግራይ ዝገበሮ ደኣ መን ክገይሩ ኣብዚ ዓለም? ኣብ ዘመነ ሃይለ ስላሴ ዘይተረኣየ ኣብ ዘመነ ትግራይ ተራእዩ፣ ዘይተኣደነ ግፍዒ። ኣብ ዘመነ ሃይለ ስላሴ ዘይተረኣየ ዘይተኣደነ ኣብ ዘመነ ግፍዒ ናይ ዓድዋ ኸዓ ተራእዩ። ብሕብሪ ዓይኒ ንህዝቢ ሰጉ፣ ብሕብሪ ዓይኒ ንህዝቢ ድፈልዩ። ሃይለ ስላሴ ከምኡ ይግበረናን፣ መንግስቱ ከምኡ ይግበረናን። ምኽንያቱ ገበሬ ገበሬ እዩ። ገሌኹም ከ ኣለኹም ኣምሓሩ ዝረገፁና፣ ባፅዕ ደብዲቦምና ዶ ገለ መለ ደናቑር ኢኹም። ስርዓት ኢኹም ደብዲብና እምበር ህዝቢ ኣምሓራ ከም ኣምሓራ ምስ ህዝቢ ትግራይ ክተወዳድሮ ይንኽእል ኢና። ኣምሓራ ምኽንያቱ ምሳና ይዳወብ፣ ነታ ትዳወባ በዛ መታሕት ናይ ሑመራ እያ። ንሳቶም ከዓ ናይ ገዛ ርእሶም ተፈጥሮኣዊ ጸጋ ኣለዎም፣ ናይ እግዚኣብሔር ፍርሒ ኣለዎም። ንሳቶም መሳኺን እዮም። ትግራዋይ ግን ክውለድ ከሎ ኣብታ ደቂስላ ዝሓደረ ቆርበት ንዓ ሰሪቋ ከይድ ከምዛ ናይ ዝብኢ። ተኾነ ዝብኢ ዝብኢ እዮም ዝኾኑ ለይቲ ለይቲ ዳ በዓላቶም ከምኡ እዮም ዝብሉ። ናይ ዓድዋ ኣኽሱም ሕጂ ቡዳታት ስለ ዝበሃሉ ኣይዋሰቡን እዮም። ሽረ ካብኦም ኣይከዱ፣ ዓድዋ ካብኦም ነንሕድሕድ እዮም ከምኡ እዮም። እንድሕር ርኢኹሞም ኣብቲ ታሪክ ናቶም ሲ ኣብ ትግራይስ እንታይ ደሊ? ጓል 10 ዓመት ኣቦኣ ንጓል ይጓሰሳ። 8 ዓመት ሙሉእ የጥንሳ፣ ከይዱ ይጉሕፈላ። ጓሉ እኮ እያ። ከምዚ ኣብ ትግራይ ዘይተገብረ ነገር የለን። ጓል 2 ዓመትን ፈረቓን 2 ዓመት ሰብ ይጋሰሳ። ጓል 80 ዓመት ሰብ ይጋሰሳ። ሕጂ እዞም ሕብረተሰብ እዚኦም ሕብረተሰብ ናትና እዮም፣ ንፉዓት እዮም፣ እዚኦም ከምዚኦም ገለ ትብሉ ደይኮነ። ተጋሩ ስለ ዘይርዳእኩም እንተዘይኮይኑ ሕብረተሰብኩም ኣብ ሓደ ጋህሲ እቲኹም ሱባኤ ክትእትዎ ኣለኩም። ኣብኡ እዝጊ ክብሉ 10 ዓመት ገለ ኣንጭዋ ዲኹም ጠበቕ እንዳብላዕኹም እንተዘይኮይኑ ግን እዚ ናይ ሕብረተሰብ ትግራይ ምሳና መሳሰሊ እዩ። ሓደ ቋንቋ ኢና ንዛረብ፣ ባህሊ ሓደ ኢና። ኖ፣ ኖ፣ ኖ። ዝኾነ ምስ ትግራዋይ እዚ ኤርትራ ብቋንቋ ኣይንራኸብ፣ ብባህሊ ኣይንራኸብ፣ ብሃይማኖት ኣይንራኸብ። ክርስትያን እኮ ኩሉ ክርስትያን እዩ ዝበሃል፣ ፍልልይ ኣለዎ። ኣብ ትግራይ ዘሎ ክርስትና ምሳና ኣይመሳሰልን። ኣብ ትግራይ ዘሎ ባህሊ ምሳና ኣይመሳሰልን። ኣብ ትግራይ ዘሎ ቋንቋ ምሳና ኣይመሳሰልን። ዝኾነ ሰብ ክፈልጦ ዘሎ ቋንቋና ካሊእ፣ ባህልና ካሊእ፣ ሃይማኖትና ካሊእ። ስለዚ ንሕና መን ኢና ባዕልና ኢና ንፈልጦ፣ እሳቶም መን እዮም ከዓ እሳቶም ፈልጥዎም። ቀሺ ናቶም ታቦት ይሰርቕ፣ ሞባእ ናይ ቤተክርስትያን ይሰርቕ። ቀሺ ናትና ከምኡ ይኮነ። ሃይማኖት ናትና ፍቕሪ እዩ። ሃይማኖት ናትና ሰላም እዩ። ሃይማኖት ናትና ኩሉ እዩ። ባህልና ኻ ከምኡ ንዝተጸገመ ሓግዝ። እሶም ንዝተጸገመ ደፊእኻ ውድቆ ቁልቁል ኣፍ እዩ ድብለካ። ንዝተጸገመ ስረቆ እዩ። ምኽንያቱ እዛ ጸገም ዝነበረ ሳልሳይ ወራር ኩለን ጥሪትና ወሲዶመን ገንዘብና ሰጒጎሞ ኩሉ ህዝብና ፋሕፋሕ ኣቢሎሞ። ስለዚ ምሳና ይመሳሰልኒ ባህሊ ናቱ። ኣብ ጸገም ዘሎስ ኣይትደፍኦን ኢኻ፣ ምሽ ካብ ሓዊ ኣይትእትዎን ኢኻ። ኣብ ገምገም ባሕሪ ዘሎስ ናብቲ ባሕሪ ጠፊእኻ ኣይትእትዎን ኢኻ። ስለዚ ምሳና ዝመሳሰል ነገር ቋንቋ ትግራይ ዶ ቋንቋ እዩ? ትግርኛ እዩ። እንድሕር ትሰምዑ ኮንኩም ኣብቲ ኢንተርቪው ናቶም ዝገብሩ ዘለዉ ኣብቲ ሕርሻ ስምዕዎ። እዚ ኩሉ ሰዓት ሙሉእ ተዛሪቦም ከይሰማዕካዮም ከይዱ በየን ክትረኽቦ። ስለዚ ነብሲ ወከፍ ሕጂ ኩሉ ግዜ በዛ ኣጋጣሚ ሓደ ትግራዋይ ብፍላይ ዕቑባይ ዲኻ ወዲ ዕቑባይ ትበሃል ደዊልካለይ ዝነበርካ ህዝቢ ትግራይ ሲ እንታይ ገይሩ ኢኻ ትጸርፎ? ህዝቢ ትግራይ ንህዝቢ ኤርትራ ብሕብሪ ዓይኒ ሰጒጉ ገንዘቡ ዘሚቱ መጽረፍየይ። ህዝቢ ትግራይ ብምሉኡ ናትናይ ግራትናይ እንዳበለ እንዳወረረ ንህዝቢ ኤርትራ በብዝወፈሮ ጥሪቱ እንዳዘመተ፣ ንዕኡ እንዳኣሰረ ሓስዩ እንዳቐተለ እንደገና ካብ ሳልሳይ ወራር ካብ ተኾምቢያ ካብ ባድመ ትሒዙ ስጋብ ኦም ሓጀር ዝዘመተ እዚ እዩ ህዝቢ ትግራይ። ኢሳያስ ዝሓረሶ መለስ ሓፍሶ። ኣብ ዓለም ሙሉእ ህዝቢ ንህዝቢ ዝዘምት ብዘይካ ኣብ ህዝቢ ትግራይ ካልእ ተራእዩ ኣይፈልጥን። ካብ ነገስታት ኣሉላ ዶ ገለ መለ ትበሃሉ፣ ካብ ለማ ዶ ገለ ዶ ትበሃሉ፣ እዚ ዝምታ ጥራይ። ትግራዋይ ካብ ክሰርሕ ክዘምት። ስለዚ ህዝቢ ከም ህዝቢ ኣምፃለይ ኢለ ሓቲተየስ እንታይ ኢልኒ? ኣብ ኣምሓራ ከማንስ ኣብ ማኪና ደሎ ንብረት ክዝመት ሪአ ኢሉ። ሓደ ብዕራይ እኳ ኣይኮን ገለ ዶ ከም ብዕራይ። ኣምሓራ ኢላ እሞ ኢትዮጵያዊ ዶ ኣይኮነን እዩ? ኣብ ኢትዮጵያ ኩሉ እኩል እዩ። ኣብ ኬንያ ግን የለን፣ ኣብ ሶማሊ የለን። ህዝቢ ንህዝቢ ዝዘምት የለን። ንሕና ምስ ሱዳን እኮ ውግእ ነይርና እዩ። ህዝቢ ንህዝቢ ግን ኣይዘመትናን። ምስ ኢትዮጵያ እኮ ነይርና እዩ ውግእ። ህዝቢ ንህዝቢ ግን ኣይዘመትናን። ዋላ ኣብ ግዜ ኣምሓራ እኮ ህዝቢ መፂኦም ኣይዘመቱናን እኮ። ዋላ ኣብ ግዜ ኣምሓራ እኮ፣ ኣብ ግዜ ሃይለ ስላሴ እኮ ኣብ ኣዲስ ኣበባ ዝነበረ፣ ኣብ ናዝሬት ዝነበረ እኮ ሰሪሑ እዩ ዝበልዕ ነይሩ። ዋላ ኣብ ትግራይ ዝነበረ ገበሬ ገበሬ እዩ። እዚ ዝኸፍአ ግን ኣብ ስርዓት ዓድዋ ንህዝቢ ኤርትራ ከይሓልፈሉ ተባሂሉ በቃ ብቆጠባ ከነማስኖ ኣለና፣ ዝብዚ ዘሎ ገንዘቡ ሕዲግና ክንሰጎ ኣለና፣ ተምሃራይ ናይ ዩኒቨርሲቲ ምሩኽ ኢሎም ኣምፅኡ፣ ምሩኽ ተሳእነስ ምሩኽ ኢሎም ርእሱ ላፅዩ። ምኽንያቱ ኣብ ደደስያት ተገብረስ ዘይተገብረ ነገር የለን። ስለዚ ኩሉ ግዜ ሕጂ ንሕና ምናልባት እዚ ይኣክል ዝበሃል ዘሎ መበገሲኡን ዕላምኡን ናይ ወያነ እዩ። ተጋሩ እዮም ካቶም ንዕለ በግስዎ ዘለዉ። እቶም ተጋሩ ካብ ኤርትራ ዝተወሊዶም ዝዓበዩ እዮም። ብስም ኤርትራዊ ወረቐት ዝወሰዱ እዮም። ኣብ ከምዚ ኣትዮም ንኣብነት ኣማኒኤል ዝብለኩም ሕጂ እዚ ኣማኒኤል ዳዋ ዶ ገለ ትብሎ ንገዛ ርእሱ ትግራዋይ ኣስመራ ተወሊዱ ዓብዩ ብን ዝበለ ትግራዋይ ኤርትራዊት እያ ሰበይቱ። ስለዚ ኤርትራዊት እያ ሰበይቱ። ሕጂ ግን ዜሩ ዜሩ ነታ ኤርትራዊት ገዲፉ ሓንቲ ዓጋመ ሒዙ ነብር ኣሎ። ባር ኣለዎ ኣብ ኣሜሪካ ትግራዋይ። ሕጂ ብዛዕባ ኤርትራ ኣነ ኤርትራዊ እየ ተሓላቕ ክኸውን ኖ። ሕጂ ኸዓ ዘይኣክል ዝበሃል ዘሎ ኣብ እስራኤል ፓብሊክ ዝዝርጋሕ ዘሎ ወረቐት ኩሉ እዚ ናይ ተጋሩ እዩ። መን እዮም እዚኦም ድሕልና? እቶም ዝሞቱ ቆራብት ማለት እዩ። እቶም ዝሞቱ ቆራብት። ስለዚ ደዓሸወ ቁርዲት ከ ምስ መን እዩ ዝሽየጥ? ምስ ዝሞቱ ቆርበት እዩ ዝሽየጥ። እዞም ደዓሹ ተጋሩ ብስም ተጋሩን ወይ ከዓ ሓደ ሓደ ግዜ ኣለዉ፣ ኤርትራውያን በሃልቲ ገሊኦም ሰሪቖም ዝመፁ፣ ገሊኦም፣ ኣባላሽዮም ኣብ ብረት ሰጠም ዝመፁ ተቃወምቲ ኢና ኢሎም ከዓ ምስኦም ኮይኖም ሆ ድብሉ ማለት እዩ። ገንዘብ ተዓሲቦም ማለት እዩ። ሕጂ እዚኦም ኩሉ ግዜ እንታይ ንበሎም? በዚ ናይ ሎሚ ምሸት ኣርእስትና ማለት እዩ። ዓሻ ቁርዲትሲ ምስ ዝሞቱ ቆርበት ይሽየጥ ማለት እዩ። ኩሎም ንስኻትኩም ዓሸሽ ኢኹም፣ ደዓሸኹም ቆራዲት ኢኹም። ዓሻ ቁርዲት ከዓ ምስ መን እዩ ዝሽየጥ ድሕልና? ምስ ዝሞቱ ቆርበት ማለት እዩ። ዝሞቱ ቆርበት መን እዩ ድሕልና? ወያነ ወይ ከዓ ስርዓት ዓድዋ ማለት እዩ። ስርዓት ዓድዋ ካብ እዛ ንሪኣ ዘለና ሕጂ ደደቢት ትበሃል ዓዶም ካብኣ ሓፍ ኣቢልና ዘይፈልጦ ከተማ ኣበይ እቲናዮ? ኣብ ኣራት ኪሎ እቲናዮ። ኣራት ኪሎ ኣትዩ። ኣብ ኣራት ኪሎ ባዕልና መፍትሕ ኣረኪብናዮ። ቀዳመይቲ ታንኪ ዝኣተወት ናይ ህዝባዊ ግንባር እያ። ናይ ወያነ ኣይኮነን። ታንኪ ዝበሃል ኣይነበረን፣ መድፍዕ ኣይነበረን ትግራይ። እዚ እዚኣቶም ግን እንታይ እዮም ገይሮም? ሰላም ከሊኦምና፣ ህዝብና ሰጒጎም፣ ንብረትና ዘሚቶም፣ ኣብ ርእሲ ከተማና መፂኦም ደብዲቦም፣ ኣብ መመንጨዊ ፀዓትና ሕርጊጎም መፂኦም ደብዲቦም፣ ኣብ ተሰዲዱ ካብ ኢትዮጵያ ዝተሰጎ ህዝብና መፂኦም ናፓል ኣቃፂሎም፣ ንህዝብና ደብዲቦም፣ ኣብ ሆቴላትና በዓል ባሮንቱ ከይዶም ደብዲቦም። እዚኦም እዮም እቶም እንታይ ዝበሃሉ። ህዝቢ ከዓ ደድሕሪኡ ብምሉኡ ህዝብና ጥሪትና ተዘሚቱ፣ ህዝብና ተዘሚቱ። እዚ እዩ እቲ ትገብር ህዝቢ እቲ ስርዓት ዓድዋ ዝበሃል ዘሎ። ስለዚ እዚ ከምዚ ስለ ዝገበረ እንታይ ጌርና? ካብ መሰረቱ እንታይ ሕፅቦ ዝበሃል ኣሎ። ከምዚ ፕረዚደንት ኢሳያስ ኣፈወርቂ ዝብል ሕፅቦ። ንመን ኢኻ ትሓፅብ? ነቲ ጉሪላ ዝኾነ ስርዓት ናይ ዓድዋ ንዑ ክትሓፅቦ ኣለካ። ካበይ? ካብቲ ኮፍ ኢልዎ ዝነበረ ስልጣን ክትኣልዮ። ዓቕሚ ኣለካ? እወ። መን ዲኻ? ህዝባዊ ግንባር ንዝደልዮ ኣብ ስልጣን ኮፍ ኣብል፣ ንዝደልዮ ከዓ ቁልቁል ኣፉ ደፍእ። ካብ ሃይለ ስላሴ ተምሃሩ። ሃይለ ስላሴ መንግስቱ ሃይለ ማርያም ኣይኮነን ስዒርዎ። መንግስቱ ሃይለ ማርያም ፈትዩ ኣይኮነን ዝምባበደሉ። ስሪሕትና እዩ፣ ታሪኽና እዩ። ስለዚ ንምንታይ ምስ ተጋሩ ምሳና ነይሮም ከምዚ ገይሮም ተቓሊሶም ገለ ንሕና ንጥቀመሉ ዝነበርና ንትግራዋይ ናትና ኣለና፣ ናትና ሜላ ኣለና። እቲ ሜላ ከዓ ንዓና ጥራሕ እዩ ዝምልከት። ስለዚ ንትግራዋይ ኣብ ኣዲስ ኣበባ ኣቲና፣ ኣብ ኣዲስ ኣበባ ከይዱ መንግስቲ ከመይ ገይሩ ትግራዋይ መንግስቲ ክኸውን? ክሕሱ ክሰርቕ ትማሊ ደኣ እሞ ታሕተይ ትብል ጥይት ደኣ ሕሰብዎ እንዶ። ስዩም መስፍን ዝኹሉ ድስሕሱን ድጀሃርን ዘሎ ተኩሱ ድዩ? እቲ ሓደ መበቆል ኤርትራዊ ዘለዎ ደኣ ኣብ ገዝኡ ጸኒሕዎም እንድዩ። ስኮ ተኣሲሩ ኣሎ። እቲ መበቆል ኤርትራዊ ዘለዎ እቲ ሓመቐ፣ እቲ ሓመቐ ይተኮሰን ጥይት ግን ኣብኣ ጸኒሕዎም። ምኽንያቱ በረኸት ስምኦን ኤርትራዊ እዩ። ኣብታ ገዛ ግን ጸኒሑ ከምቶም ዝሃደሙ በዓል ስዩም መስፍን፣ ከምቶም ዝሃደሙ በዓል ደብረጽዮን ኣይኮነን። ከምቶም በዓል ስብሓት ነጋ ኣይኮነን። እግረይ ውጽእኒ ኢሉ ኣይኮነን ሃዲሙ። ኣብኣ ጸኒሕዎም ኣብታ ገዝኡ ተታሒዙ። ተሓነቐ ከማን ዋላ ኣይተኩስ ግን ተታሒዙ። ኣተሃድማ ዕቡያት ኣብ ገዝኡ ጸኒሖም። እዞም ኩሎም ተጋሩ ግን ነታ ሽጉጥ ዓጢቖማ ከዱ ጥራይ። መተኮሲ ኣይፈልጡ። ብዛዕባ ንምትኳስ እንታይ ይፈልጥዎ? በዓል ስዩም መስፍን፣ በዓል ስብሓት ነጋ፣ በዓል ኣበይ ፀሃየ፣ በዓል ጀነራል ፃድቃን። እዚ ኩሉ ፖላሶታት ገይሮም ኣበይ ኣለዉ እሞ እዞም ኩሎም? ኮላ ክትሃድም ከላ እግረይ ውፅኒ ኢላ ሃዲማ። ምክንያቱ ትግራዋይ ንትብዓት ኣይተዓደለ፣ ትግራዋይ ንጅግንነት ኣይተዓደለ፣ ትግራዋይ ንሓሶትን ስርቅን ጥራይ። ስለዚ ሰረቕትን ሓሰውትን ከዓ 28 ዓመት ዝነበረካ ቤት ፅሕፈት ደኣ ስርኳ ተመቕሚቑ ስጋዓ ኣብ ሆቴል ትውሸብ ኣይትፈልጥን? ኣበይ ኣላ ርእሲ? ስለዚ ኣፈላላይና ከዓ ብርእሲ ንፈላለ ኢና። ንሕና ህዝባዊ ግንባር ምናልባት ንስኹም መፅሓፍቲ ትሓትሙ፣ ኤርትራ ተቓሊሶም 30 ዓመት እንታይ ኣምፅኦም ኢሎም። ተቓሊስና ናፅነት ኣምፂና። ተቓሊስና እዛ ብድሕረይ ዘላ ባንዴራ ሰቒልና። ተቓሊስና ሃገራዊ መንነት ኣምፂና። ተቓሊስና ሃገራዊ ፓስፖርት ኣምፂና። ተቓሊስና ረፈረንደም ኣድሚፅና። ንሕና ሕቡናት ኣብ ዓለም ኤርትራውያን ኮይንና ንነብር ኣለና። ሃገር ኣላትና። መንግስቲ ኣለና። ሓዊ ሓዊ ትጨኑ። ትግራዋይ 17 ዓመት ተደምሮ 28 ዓመት ከ ተቓሊሱስ እንታይ እዩ ገይሩ እንድሕር ኢልና፣ ደብረፅዮን ኣብ ቻይና ከይዱ ቆልዓ ወልድ። ኣበይ ስብሓት ነጋ ሰለስተ ሰበይቲ ገይሩ 20 30 ቆልዑ ወሊዱ። ኣበይ ስብሓት ካብቲ ዕድመ 30 40 ቆልዑ ወልድ። ፃድቃን ካብኡ ትሕቲ ዕድመ ካብቲ ሓደ ካብቲ 50 ቆልዑ ወልድ። እዚ ናይ ተጋሩ ስዩም መስፍን ከምኡ ወልድ። ገንዘብ ከዓ ሰርቕ። መለስ ዜናዊ ከዓ ሰርቕ። ባንክታት መልእ። ሰይቲ መለስ ቆልዑ ትሸይጥ። እ? እዚ እቲ ናይ ታሪክ ናይ ትግራይ። ካብዚ ንላዕሊ ትግራዋይ ታሪክ ኣለኒ ትብል ተኾንካ ማይ ክበካ ክእል እያ ንትግራይ። ምናልባት ኣብዚ ክብሪ ሂብናኩም ንዛረብ ንኸውን ገለ መለ፣ ግን ነቲ ሓደ ሓደ ቆልዓ፣ ነቲ ሓደ ሓደ ትሕቲ ዕድመ፣ ምናልባት ገለ ኻ ሕርቕ ዝበለ መነባብሮ ዝጸገሞ፣ ኣብ ከምኡ ከይኣቱ፣ ምሽ ሓደ ሓደ ግዜ ዳውን ዳውን ድሕር ሪኢኹም ኣብ ዓዲ እንግሊዝ ዝነበረ፣ ሓንቲ ናይ ድሮጋ ጽርግያ ጽርግያ ትኸይዳ፣ ናይ ድሮጋቲስት ፍልጥቲ ኣብ ዓዲ እንግሊዝ። ንዓ ዳውን ዳውን በሊ ኢሎምሲ ማይክ ኣትሒዞም ባንዴራ ሰማያዊ ከዲኖማ። ነታ ክተድርራ ጽርግያ ጽርግያ እንዳለመነት ትኸይድ እኮ እያ። ከምኦም ከይትህልዉ እሞ ካ ሕጂ ከምኦም ንዕኹም ክትእረሙ ኢልናኩም ኢና እሞ ይኣክል ዝብል መንግስቲ የለ፣ ይኣክል ድብድብ የለ፣ ይኣክል ዝብል ማሕበር የለ፣ ይኣክል ዝብል ዝኾነ ይኹን ምትእኽኻብ የለን። ነፍሲ ወከፍ ኤርትራዊ ክትፈልጦ ይኣክል ማለት እንታይ እዩ? ዝሞተ ቁርዲድ ወይ ዝዓሸወ ቁርዲድ ምስ ዝሞተ ቆርበት ዝሽየጥ ናይ ማሕበር ለማኖ ትግራይ ምወላ ገንዘብ ገይሩ ወይ ትግራዋይ ተዘይኮይነ ኤርትራዊ የለን እሞ ኣብዚ ልቢ ክትገብሩ እዚ ዝግበር ዘሎ ምትእኽኻባት፣ እዚ ዝግበር ዘሎ ስቕ ኢልካ ዘየድሊ እንታይ እዮም ክገብርዎ ንህዝባዊ ግንባር? ንእምባ እንታይ ትገብሮ? ባዴላን ኣፍራዛን ሒዝካ እንታይ ትገብሮ ንእምባ? ንእምባስ እንታይ ኢኻ ክትገብሮ? እምባ መን እዩ? እምባ ትብዓት፣ እምባ ጅግንነት፣ እምባ ብልሒ መን እዩ እዚ? ህዝባዊ ግንባር ንዲሞክራስን ፍትሕን እባ ንሓያላን ደርዕድ፣ ንሓያላን ደንበርክኽ፣ ሓሞቶም ደፍስስ መን እየን እተን ሓያላት? ዓለም ብምልእታ። ህዝባዊ ግንባር ደየርዓዶ መንግስቲ የለን። ኣሜሪካ ትኹን፣ ቻይና ትኹን፣ ጃፓን ትኹን፣ ሶማል ትኹን፣ የመን ትኹን፣ ኢትዮጵያ ሶማል ትኹን፣ ህዝባዊ ግንባር ደየርዓዶ የለን። ህዝባዊ ግንባር ደይእመኖን ደየስገዶን የለን። ስለዚ ምስዚ ሕጂ ኣነ ግዕዝን እየ፣ ኣነ ፍትሒ እየ፣ ኣነ ሱመር እየ፣ ኣነ ይኣክል እየ፣ ኣነ ኣውራጃ እየ፣ ኣነ ከምዚ እየ፣ እዚ ካላም ፋሪቕ ይበሃል። እዚ መጀመርያ ኤርትራዊ እንድሕር ኮንካ መን ኢኻ ቅድም ፍለጥ። ኣነ ወዲ መን እየ በል። ተሓበን በቦኻ፣ ተሓበን በዴኻ። መን? በቲ ዘንበርክኽ እምበር ዘይንብርከኽ፣ በቲ ዝስዕር እምበር ዘይሰዓር። ንሓደ ክፍለ ዘመን ተጓዒዙ እንታይ ዝገበረ እዩ? ንጸላእቱ ኣርዒዱ ሃገር ዝጨበጠ እዩ። ሃገር ኣብዚ ሰዓት እዚ ከም ምንታይ ኣላ? ሃገር እዛ ኩላ ትሪኣ ዘለኻ ብኮቪድ ትምንጠል ኣላ። ዋይ ኣብ ኤርትራ ኮቪድ ሰብ ኣይመውትን። ኣለዎ መንግስቲ። ኣይኮነን ዶ ደርሆ ናይ ኤርትራዊት ከማን ኣይትመውትን እያ። ሚኒስትሪ ሕርሻ ኣሎ ደድሕሪኣ ትኸይድ። እዚ እቲ መንግስቲ ዝበሃል። ትርጉም ናጽነት ዝፈልጥ፣ ትርጉም ህዝቢ ዝፈልጥ፣ ትርጉም ሰላም ዝፈልጥ፣ ትርጉም ጥዕና ዝፈልጥ፣ ትርጉም ማሕበራዊ ህይወት ዝፈልጥ። ልዕሊ እዚ ኣልዕል ኣቢልካ ስቅልካ ሻዕብያ ከምዚ ዶ ዩኒቨርሲቲ ድዩ ኣሎ ዶ? ከም እንታይ ትፈልጡ ዩኒቨርሲቲ? ዩኒቨርሲቲ ኣብ ዓድዋ ሽም ዩኒቨርሲቲ ተባሂሉ ኣብቲ ውሽጢ ኣሎ? የለን። ሽዱሽተ ኮሌጅ ኣለና። ጻዕዳ ሓንጎል ዘለዎም፣ ከምቲ ናይ ቤት ትምህርቲ ሰውራ ጻዕዳ ሓንጎል ዘለዎም ደፍሪ፣ ዶክተራት ደፍሪ፣ ኢንጂነርታት ደፍሪ፣ ፓይሎታት ዘፍሪ ኮሌጃት ኣለና። እዚ ስቕ ኢልኩም ብዛዕባ ህዝባዊ ግንባር ዘይትፈልጥ፣ ብዛዕባ ህዝባዊ ግንባር፣ ህዝባዊ ግንባር ኣይትፈልጡ፣ መለኮታዊ ሓይሊ ኢለኩም እየ። ዝኾነ ኤርትራዊ ትፈልጦ ዘለካ፣ ብፍላይ ጸጋም ኣተሓሳስባ ዘለካ፣ ህዝባዊ ግንባር መን እዩ? መለኮታዊ ሓይሊ። ህዝባዊ ግንባር ሃዋርያ። ፍተዎ፣ ጽልኣዮ፣ ንዓና ምስ እግዚኣብሔር ክነወዳድሮ ዘገድደና ኣለና። ህዝባዊ ግንባር ንሞት ዝቀዳደም እዩ። ህዝባዊ ግንባር ንጥሜት ዝቀዳደም እዩ። ኣነ ዝብል ማለት እዩ። ኣነ ክጸግብ ክበልዕ ዘይኮነስ ክጠሚ፣ ክዓርቕ፣ ክስዋእ፣ እዚ እቲ ህዝባዊ ግንባር ዝበሃል። እዚ ሓሳብ እዚ ሒዙ ዝመጸ ህዝባዊ ግንባር፣ ነዚ ሓሳብ እዚ ኣነ ክድግፎ መሰል ኣለኒ። ኣብ መሰለይ መጺኡ፣ ኣብ ጽርግያ መጺኡ ክዕንቅፈኒ ዝደሊ ግን፣ እዚ ደላይ ፍትሒ ዘይኮነ ደላይ ጸብሒ ንብሎ። እዚ ጸብሒ ናይ መን? ጸብሒ ናይ ወያነ። ዋ፣ ደላይ ጸብሒ። ይኣክል፣ ይኣክል ወስኻትኩም ኣኽለኩም። ምድንጋር ንህዝብኹም ኣኽለኩም። ምድንጋር ገዛ ገዛ ኮይድኩም ምሕሳው ኣኽለኩም። ገንዘብ ናይ ውጹዕ ህዝቢ ምትእኽኻብ እንዳሓሰኹም ክትወስዱ ይኣኽለኩም። እንታይ ገደሰኩም ተጋሩ? ሰብ ለባም ሰብ እኮ ኣብ ዓድና እንታይ ይብሉ እዚ ፍላስፋ ወዲ ኤፍሬም? ሓደ ለባም ሰብ ክበኣስ ከሎስ ብሓደ ኢዱ እዩ ዝበኣስ። ስለምንታይ? ጽባሕ ንግሆ መተዓረቒ ትኮኑ። ምሽ ከምዚ ናይ ወያነ ብኢዱን ብእግሩን ዝበኣስ። ሰላም መጺኡ። ሰላም ኣይንደልን ኢና። ኢሮብ ናትና እያ። ኢሮብ ካብ ኣስመራ ትዓቢ። ኢሮብ ካብ ኤርትራ ትዓቢ። ባድመ ናትና እያ። ጨግሪ ናትና ከፍቲ ንፈልጥ ኢና ዶ? እዚ ገለ መለ ዶ? እዚ መን እዩ ዝዛረቦ? ትግራዋይ። ስለዚ ሕጂ ትግራዋይ ኣብ ምንታይ ደረጃ ኣሎ? ነፍሲ ወከፍ ኤርትራዊ ክፈልጦ። ትግራዋይ ማለት ኣብዚ ሰዓት እዚ ዝሞተ ቆርበት ጌርኩም ውሰድዎ። እዚ ስእሊ ንትምክሕቲ ይኮንኩን። ይሕበን እየ ብታሪኽ ኣቦታተይ ከኣ ዝሕበን። ይሕበን እየ ብታሪኽ ኣዴታተይ ከኣ ዝሕበን። መሰረታዊ ህዝባዊ ግንባር ንዲሞክራስን ፍትሒ ማለት እንታይ እዩ ማለት ነ? መለኮታዊ ሓይሊ። ነዚ ጉጅለ ቁንጮ ቀርኒ ኣፍሪቃ መጺኡ ብሓሶትን ብስርቅን ሰላም ከሊእዋ ዝነበረ ሰላም ዘስፈነ። ኣብ ኢትዮጵያ ሰላም እዩ ዘሎ ሕጂ። ኣብ ኣዲስ ኣበባ ኣብ ልብኻ ነፊሕኻ ትዛወር። ኣብ ግዜ ዘመነ ተመን፣ ኣብ ግዜ ተመነ ሰይጣን፣ ኣብ ዘመነ ኣራዊት ናይ ትግራይ ስልጣን ግን ህዝቢ እግሩ እናተቆረጸ ኢዱ እናተሓርደ እዩ ዝኸይድ ነይሩ። ዘመነ ግን ሰላም ኣሎ። ኣብይ እንታይ ይግብር? ኣየናይ ትሒዙ ከይዱ ድዩ? ምሽ ከምዚ ናይ ደብረጽዮን ብጋርድን ብታንክታት ኣይኮነን፣ ከምኡ የለን ሕጂ። ከምዚ ናይ ክቡር ፕሬዚደንት ኢሳያስ ኣፈወርቂ። ምኽንያቱ ሰላም ሰፊኑ እዩ። ሰላም ክተስፍን መሪሕነት የድሊ፣ ርእሲ የድሊ። ኣብ ትግራይ ሰላም ኣሎ? የለን ሰላም። ዓድዋ ትግራወይቲ ትድረሮ፣ ጓል ሽረ ኣይትድረሮን እያ። ዓድዋ ትሰትዮ ዊስኪ፣ ጓል ሽረ ማይ ኣይትረኽቦን እያ፣ ሕርኽርኽ ድብል። ፋኛትራ ናይ በዓል ደብረጽዮን ሰትየን ሓድራ ኣለዋ ተጋሩ። ኣብ ትግራይ ምዕባለ እኒኤና። ረኣይዎ እንተን ኣብ ትግራይ ዘለዋ እዚአን እየን ኣዴታትኩም። እዚአን እየን እንተን ኣዴታትኩም ምዕባለታት ትብሉ። እንታይ ምዕባለ ማለት ትፈልጥዎ ዲኹም ተጋሩ? ሓንቲ ኣርተፊሻል ተቆነነት ጓል ዓድዋ ኣምጺኻ፣ ሰይቲ ደብረጽዮን፣ ውሽማ ደብረጽዮን ኣምጺኻ፣ 100 ኣንስቲ ኣኪብካ፣ ነዚኣ ምዕብልቲ ትግራይ። ኣታ ትግራይ፣ ክዳን እኳ ኣቀያይራ ዘይፈለጥኩም ስጋ ሕጂ። ኣቀያይራ ክዳን እኳ ዘይፈልጣ ኣዴታትኩም ስጋ ሕጂ። ማይ ሳምና እኳ ዘይፈልጣ ኣዴታትኩም ስጋ ሕጂ። ሰላ ብድኽነተን፣ ብሰንኪ ስርዓት ዓድዋ፣ ማይ እኳ ዘይፈልጣ ስጋ ሕጂ። ጽሩይ ማይ እኳ ዘይብለን። ጽሩይ ሕክምና እኳ ዘይብለን። እዚ እንዴ እንተን ኣዴታትኩም ተጋሩ ትርእይወን ዘለኹም። መንግስቲ ኢና ኢልኩም ትዛረቡ። ኣዴታት ብኸምዚ ቆራዕ ቆራዕ ተጸሊለን ኣብኡ ፍቕዱ ሞት ኣለዋ ኣዴታትኩም ሕጂ። እዚኣ እታ ምዕብልቲ ትግራይ ትብልዋ። እዚኣ እታ ምዕብልቲ ትግራይ። ብዘይካ ሓሶት ምድንጋር ንህዝቢ፣ ምድንጋር፣ ምድንጋር፣ ምድንጋር። ኩሉ ግዜ እንታይ እዩ? መደናገሪ ሰብ ንህይወቱ ጥራይ ዘደናግር። ሓሳዊ ሰብ ንህይወቱ ጥራይ ዝሕስዋ። ከም ትግራዋይ ሓሳዊ የለን፣ ንህይወቱ እዩ ዝሕስብ። ኣብ የመን ዘለዋ ሪኢኹመን ዶ? ኣብ ግብፂ፣ ኣብ ስዑዲ ዘለዋ? እዚአን ተጋሩ ይኮና ንብሉኻ እዚአን። ናይና ኣይኮናን ኣታ ውሱር እዚአን ናይና ኣይኮናን። እዚ መንግስቲ ውሱር ስኺሉ እዚ ላይ ሻዕብያ እዩ። ምኽንያቱ ህዝቢ ሕሱር እዩ ኣብ ትግራይ። ኣባና ግን ክቡር እዩ። ዛትስ ዋይ መንግስቲ ኤርትራ እንታይ ይገብር ኣሎ? ኣንበጣ ኣብ ትግራይ ኣሎ ዝገለመለ፣ ኣብ ኤርትራ እንተዝኣቱ እዚ ኣንበጣ እዚ ከምዚ ሕጂ ክገብር ይኽእል ዶ ኢልኩም ትሓስቡ? ኣሎ መንግስቲ፣ መንግስቲ ኣሎ ዕጡቕ በዓስረ ጸላኢኡ መን ብዘየገድስ ነፋሪ ድዩ ዋላ ለመምታ ድዩ ልክዕ ተዳልዩ ምስ ዕጥቁ ዝሓድር ኣሎ። ሃገሩ ኣስፊኑ ሃገሩ ውሒሱ ኮይኑ ኢትዮጵያ ድገሽ መንግስትና። ስለዚ ብዛዕባ ድርባይ ወዲ ድርባይ ብዛዕባ ዝሞቱ ቆራብት ናይ ዘመንና 21 ክፍለ ዘመን እዚ ስርዓት ወያነ ስርዓት ዓድዋ ገለመለ ከዓ ይኣክል ኢልካ ንኤርትራውያን መፂኻ ሄ ኤርትራዊ ንዓንካ ይኣክል በል። እቲ ወረቐት ኣብ ገጾም ጠቁዕሎም ቅድድ ቅድድ ኣቢልኩም ኣብቲ ቅድሚኦም ደርቢሎም። ተጠንቀቑ ኤርትራውያን ኣብ ከምኡ ከይትኣትዉ፣ ናብራኹም ግበሩ፣ ናብራኹም ምርሑ፣ ኣብ ከምኡ ዓለም ኣይትእተዉ፣ ደሓር ኣብ ፖለቲካ ኣይትእተዉ። ብፍላይ እቶም ንኣሽቱ ፖለቲካ ኣይትእተዉ። ፖለቲካ ጸርፊ ኣይኮነን፣ ፖለቲካ ነንሕድሕድካ ምትህራም ኣይኮነን፣ ፖለቲካ ከምኡ ኣይኮነን። ንስኻ ፖለቲካ እንድሕር ደሊኻ እንድሕር ክትፈልጥ ኮንካ ቅድም ፍለጦ። ፖለቲካ ብኻራ ኣየቃትልን እዩ ምስ ሓውኻ ኣብ ገለ መለ። ኖ፣ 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 ኖ። ንስኻ ኣብቲ ግንባር ኪድ እንድሕር ለውጢ ክተምጽእ ደሊኻ ክትቃተል ተደሊኻ ኣብኡ ኪድ። ኣብዚ ኮንካ ግን ዲሞክራሲያዊ ለውጢ ደልየ እናበልካ፣ ኢሰብኣዊ ብኻራ ምሕራድ ምቅታል ግን እዚ ናይ ወያነ ስራሕ እዩ። ስለዚ እዚኦም ኩሎም ተጋሩ እዮም። እቶም ተጋሩ ከዓ ብምወላ ንዓኹም ደንብርኹም እዮም እሞ እንታይ እየ ድብል ኣነ? ዓሻ ቁርዲትሲ ምስ ዝሞተ ቆርበት ይሽየጥ ወይ ከዓ ምስ ዝሞተት ወያነ ይግዛእ፣ ምስኣ ኮለል ይብል። ከምዚ ናይ በዓል መስፍን ሓጎስ ዲኹም ገለ ትብልዎም፣ ከምዚ ናይ በዓል ጀነራል ሃይለ ተኸስተ ዶ ገለ መለ ትብልዎም፣ እዚኦም ገለ መለ ምሽ ኣለዉ፣ ብዙሓት ኣለዉ ዕሱባት ናይ ወያነ። ከምኡ ኸዓ ሕጂ። ስለዚ ሕጂ ኸዓ እዝን ወዲ ከምዝን ስለ ዘሎ፣ እዚ ጥንቃቐ ዘድልዮ እዩ። እዚ መንእሰይ እሞ ጥንቅቕ በሉ፣ ናብራኹም ግበሩ። እዚ ኸዓ ናይ ወያነ ስራሓት እዩ። ከምኡ ዝበሃል ግንባር የለን፣ ከምኡ ዝበሃል ውድብ የለን። እዚ ኩሉ ሓሶት እዩ፣ ካላም ፋርቕ እዩ። ይኣክል ዝበሃል፣ ይኣክል ውድብ ሪኢኹም ትፈልጡ? ኣበይ ዓዲ? የለን። ስመር፣ ስመር ዝበሃል ውድብ ትፈልጡ? የለን። ፍትሒ ዝበሃል የለ፣ ኣግኣዝያን ዝበሃል ውድብ የለን። ኩሉ እዚ ናይ ሓሶትን ናይ ስርቅን እዩ። ስለዚ ኣብ ከምኡ ዓለም ኣይትእተዉ እሞ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለቲ ኩሉ ኸዓ ኣዝየ ኸዓ ብኣኹም ይሕበን ማለት እዩ። ሕጂ ንእግሪ መገደይ ግን እንታይ ክብል ደሊ? ኩሉ ግዜ ንሕና ኤርትራውያን ኣብዚ ዘለናዮ ዘመን መጀመርያ ንሕና ክንበጽሖ ንደሊ ነገር ኣሎ። ክንበጽሖ ንደሊ እንታይ እዩ? እቲ ደምጽኣና ቅድም ክንበጽሖ ኣለና። ደምጽኣና እንታይ እዩ? ማሕበራዊ ህይወትና ለውጢ ክነምጽእ። ሓወይ ሓብተይ በል፣ ኤርትራዊ ሃገራዊ መንነት ዘለዎ እየ ዝብል ዘለኹ ኣነ። ኦሪጂን ሃገራዊ መንነት ዘለዎ። ስኢልካ ህያብ ዜግነት ዝተዋሃበ ኣይኮንኩን ዝብል ዘለኹ። ሃገራዊ መንነት ዘለዎ። ንስኻ ደምጽኣካ እንታይ እዩ? ለውጢ ህይወትካ ክተምጽእ። ትግራዋይ ካብ ክሰርሕ ክሕሱ ደሊ፣ ኣብ ከምዚ ዓለም ኣይንእቶ። ዋላ ኣብ ሶሻል ሚድያ ኣጠቓቕማና ውሑድን ድሩትን ይኹን። ምንም መዓልቲ ኣብ ሶሻል ሚድያ ይወዓልኒ። እንታይ ደኣ? ዓቕምና ድሩት ክኸውን ኣሎ። እዚ ኩሉ ግዜ እዚ ንሕና ክንነብር እንድሕር ኮይንና ኣብዚ ዓለም መጀመርያ መምጽኢና ዕላማ ክንፈልጥ ኣለና። መምጽኡ ዝፈለጠ ሕብረተሰብ ከኣ መኸይድኡ መምለሲኡ ኣይስእንን እዩ። ስለዚ ኣብ ከምኡ ዓለም ኣይንእቶ። ደሓር እዚ ናይ ፖለቲካ ናይ ህዝባዊ ግንባር ገለመለ ኣይትዓሹ። እምባ እምባ እዩ። ፍተዎ ዘለዎ። ንእምባ ህዝባዊ ግንባር ኣብዚ ኾንካ ክትጸርፎ፣ ኣብዚ ኾንካ ክትዕገርግር ገለመለ እንታይ ገዲሽካ ግዜኻ ትሕልኽ? እንታይ ገዲሽካ ግዜኻ ትሕልኽ? እቶም ዝኣረግኩም እንታይ ገዲሽኩም? ቤተክርስትያን ዘይትኸዱ፣ መስጊድ ዘይትኸዱ። እቶም ንኣሽቱ ሓዳርኩም ግበሩ፣ ናብራኹም ግበሩ። ንህዝባዊ ግንባር ንስኹም ኣይኮኑ ኣሜሪካ ብዓባያ ዝሰዓረ ህዝባዊ ግንባር። ሲልኩም ኮ ለለለለለለለ ኣይትብሉ። ስለዚ ኣብ ከምኡ ዓለም ኣይትእተዉ፣ ብዝያዳ ነቲ ግዜኹም ተጠቐምሉ እናበልኩ ጽን ኢልኩም ሰማዕኹምኒ፣ የመስግነኩም። ከምቲ ኩሉ ግዜ ንብሎ፣ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም፣ ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ኩሉ ግዜ ዓወት ንመን? ነቲ ዘይሕለል ዘይጸዓድ ህዝቢ ኤርትራ ይኹን እሞ፣ ብሃገራዊ መዝሙር ክፋነወኩም እየ። ሃገራዊ መዝሙር ብጽሞና ንስምዓዮ። ትሕዝቶ ናይቲ ሃገራዊ መዝሙር ስምዕዎ። ሃገራዊ መዝሙርና መጀመርያ ትርጉም ኣለዎ። ጽን ኢልካ ስምዓዮ ኤርትራዊ። ኣንጉዕ እዩ፣ ተጠቐመሉ። ጠስሚ እዩ፣ ተጠቐመሉ። ሓይሊ እዩ፣ ተጠቐመሉ። ሃገራዊ መዝሙር ናይ ኤርትራ ኩሉ ትንፋስ ዘለዎ ቃላት እዩ። ትንፋስ ዘለዎ ህይወት እዩ። ስለዚ ብሃገራዊ መዝሙር ክፋነወኩም እየ። ሰሰናዩ ኣብ ቀጻሊ ክራኽበና ደቂ ምዑታት። ናብኣ ክሕልፈኩም እየ።